Hello, hello. Hi, everybody. Hi, family. ከመይ ከመይ? ደንጊኩም ዶ a little bit? Connection ገለ የብላን። Hi. መን ኣትዩ ኣሎ? ሰላም ሰላም። ኣበይ ኮንኩም ትርእዩኒ ኣለኹም? Let me know. Welcome, welcome. Welcome, welcome. Oh, let me share it, by the way. Let me share it. Hi, everybody. Hi, hi. Let me share. Let's share this. Share. Let me know ኣበይ ኮንኩም ትርእዩኒ ኣለኹም። Hi, hi, hi. Let's see. Welcome, welcome, welcome. I see you. Let me share it. ካብ ካልእ ካብቲ ታሽም ስለ ዝኣቱ ዘለኹ I will make sure. Welcome, everybody. ከመይ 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 ኣለኹም? Hi, everybody. ደሓን ዶ? Yes, God is good. Canada. Hi, hi. ንግስቲ, welcome, welcome. Good to see you too. Hi, Hannah. All right, our family. Hi. Hi, Helen. Hi, Rahel. I know ክትብሉኒ ጸኒሕኩም። Connection ኣብኒ ጸኒሑ። So, welcome, welcome, welcome. It's Friday. We like Friday. It's our movie night. So, ኩሉ ግዜ ንፍራይደይ ኢና ንጽበ። ከማና እንድሕር ኣቢልኩም። Oh, hi. ሽወደን። Airy Power Entertainment. Nice. I like that. Nice. Welcome, welcome, welcome. Hi, ናጽነት from Canada. Welcome, welcome. We have family everywhere, right? We're everywhere. We're global. ኣብ ኩሉ ፋሚሊ ኣለኹምና። It's very beautiful. Welcome, everybody. It's Friday. We relax and weekend ይመጸና ኣሎ። So I know ገሌኹም ምሸት እዩ፣ ገሌኹም ተኣሽሙ ሰብ ሎማዓንቲ። Anyway, ብዛዕባ ምንታይ ክብለ? By the way, ጠፊአኩም፣ እዚ past Friday ኣይገበርኩን ነይረ። So, but ሎማዓንቲ እቲ ሒዘዮ ዘለኹ መደብ ብዛዕባ ምንታይ ኢና ክንዛረብ? ብዛዕባ ብድሆታት special needs ዘለዎም ስድራ ቤት። ንሕና ኢና እቶም special needs ቆልዑት፣ you know, extra ሓገዝ ዘድልዮም ቆልዑት ዘለውና ማለት እዩ። እቲ ናትና ጉዕዞ፣ እቲ ኩሉ ብድሆታት ንኸዶ ማለት እዩ። ብዛዕባኡ ክዛረብ እየ። I'm sure ብዙሓት ከማና ስለ ትኸዱ፣ ከምቲ ኩሉ ግዜ ዝብሎ፣ you know, ኩልና ጉዕዞና ተኣሽሙ እዩ። ሓደ እዩ፣ maybe ዝተፈላለየ ተኣሽሙ በፂሕና ኣለና፣ ደረጃታት በፂሕና እምበር፣ እቲ ጉዕዞ ብጣዕሚ ተኣሽሙ እዩ። ብኡ ኢና ኩልና ንኸይድ ዘለና። እዚ ኩሉ የብለና እዩ። So ብዛዕባኡ ክዛረብ እየ ማለት እዩ። Personally፣ እቶም ካልኦት እውን ማለት እዩ፣ ከም professional ካብ ካልእ ዝሰምዓኹላይ፣ ብዛዕባኡ ክዛረብ እየ። ጽባሕ ከዓኒ ብዛዕባ special self care for parents of special needs ኣብቲ ግሩፕ ብሓንሳብ ኮይና ካብ special needs parents ማለት እዩ ናብ special needs parents ከምኡ ጌርና ብሓንሳብ መፂና፣ panel discussion ክህልወና እዩ ጽባሕ ኣብቲ ግሩፕ። So I'm excited. I'm excited. ጽባሕ ኩልና ብሓንሳብ ኮይና ክንብል ኢና። So welcome, welcome everybody. Welcome, welcome. ኣብቲ ሓደ ስለ ኣትየ ዘለኹ ሰብ ብዙሕ ኣይብልኒ። Yes, it's Friday. It's exciting. Welcome. So, you know, ቆልዓ ምዕባይ፣ ዝኾነ ቆልዓ ማለት እዩ። You know, typical ቆልዓ ዋላ ኣለካ። ኣብ ስደት ቆልዓ ምዕባይ easy ኣይኮነን፣ ከምቲ ዝብሎ ብጣዕሚ፣ ብጣዕሚ ብድሆታት፣ ብዙሕ ብድሆታት ኢኻ ተብል ማለት እዩ። እሞ imagine special needs ቆልዓ ኣለካ ኸ። ብተወሳኺ ሓገዝ ደድልዮ ቆልዓ እንድሕር ኣለካ፣ that's ካልእ ብጣዕሚ ብዙሕ ብድሆታት ኢኻ ተብል ማለት እዩ። ስለዚ ብዛዕባ እዚ ክዛረብ ኢለ መፅአ ዘለኹ። ብዙሕ እቲ ጉዕዞ ሲ ዘይውዳእ ጉዕዞ ኮይኑ ይስምዓካ። ዘይውዳእ ጉዕዞ። እቲ እዚኣ ሰጊርናያ ተበልካ ካልእ ይመፅእ፣ እዚኣ እባ ሕጂ ቢልናያ ተበልካ ካልእ ይመፅእ። መዓስ እየ ዘዕርፍ ኢኻ ትብል፣ right? ንሕና እውን ከምኡ ኢና፣ ንስኻትኩም እውን ከምኡ ኢኹም። መዓስ እየ ዘዕርፍ፣ መዓስ እዩ ዝውዳእ እዚ ጉዕዞ፣ መዓስ እዩ ተኣሽሙ ኢኻ ትብል። ግን ኩሉ ግዜ ከዓ ፃማኻ እንዳበልካ ኢኻ ትኸይድ። ስለዚ ብዙሕ እዚ ብዙሕ ኣብ ውሽጥና ብዙሕ ተኣሽሙ ኣለዎ፣ ብዙሕ ፅልዋ እዩ ዘለዎ። መብዛሕትኡ ግዜ ሕጂ እዚ ኣይንብል ኢና፣ ስለ ንጎይ ንጎይ ኢና ኩሉ ግዜ። By the way፣ ትሰምዑኒ እንድሕር ኣለኹም let me know, because I wanna make sure ትሰምዑኒ ኣለኹም። Give me thumbs up or ንሰምዓክ ኣለና በሉኒ። I wanna make sure ትሰምዑኒ ኣለኹም። By the way, this is art ናይ ግሬሲ and ናይ ፌት። This makes me happy ኩሉ ግዜ። ናይ ግሬሲ ናይ ፌትን ኣርት እዚ ኣብ ኦፊሰይ ኩሉ ግዜ እሳተን ኣቢለን እየን ደምፃለይ ማለት እዩ። This makes me happy ኩሉ ግዜ። ፅባሕ ንዛረበሉ ኢና፣ but I love ናታተን ስእሊ ክርኢ። ብጣዕሚ እየን ክልቲአን ተኣሽሙ ዝገብራ ንደቅና ኩሉ ግዜ፣ ንዓና እውን፣ ኣነ እውን ምስኣተን ንገብር። Yes፣ ኣምላኽ እምን እዩ። ትሰምዑኒ ኣለኹም? That's good. Okay. Yes፣ ትሰምዑኒ ኣለኹም። Thank you, thank you, thank you ተሓገዝኩምኒ። ስለዚ ብዙሕ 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 ተኣሽሙ ኢና ንኸይድ። ብዙሕ ገድሊ እዩ ዘለና። That's why warriors, warrior parents, thank you, warrior parents ድብሉና እኳ ብዙሕ ገድሊ፣ ብዙሕ ቃልሲ ኢና ንሓልፍ። ክንደይ ቃልሲ ኢና ንሓልፍ። And please share በልዎ እዚ፣ I wanna make sure፣ ሓግዙኒ ሸር በልዎ ናብ ኩሉ ምእንቲ ክበፅሕ። You know፣ ከም ዝበልክዎ ሓደ ወዲ ኢኻ ተበልካ ናብቲ ሓደ ዘይውዳእ ጉዕዞ፣ ዘይውዳእ ተኣሽሙ ኮይኑ እዩ ዝስምዓካ። And ከምኡ we know ብኡ ስለ ንሓልፍ ዘለና ማለት እዩ። ክንደይ ጊልቲ ይስምዓካ፣ ክንደይ ጣዕሳ ይስምዓካ ማለት እዩ። ወላዲ ኮንካ ነቲ ዝወደይሲ ወይ ነቲ ጓለይሲ ደኣክል እኹል ሓገዝ ዘይህቦ ኣለኹ፣ እኹል ሓገዝ ይህቦ ኣለኹ? You know, am I doing enough? ይገብር ኣለኹ ድየ? Especially እቶም ኣብ ተኣሽሙ ኣቲና ዘለና ማለት እዩ። ክንሕግዝ ንደቅና ኢልና ንጓየን ገለን ማለት እዩ። ንምንታይ ኩሉ ግዜ ኣብ ጉያ ኢኻ? Especially እቲ ፍልጠትን ገለን እንድሕር ኣቢልካ ማለት እዩ፣ ክትሕግዞም ከም ትኽእል እንድሕር ፈሊጥካ ማለት እዩ፣ ብጣዕሚ ጊልቲ ይስምዓካ። እኹልሲ ይገብር ኣለኹ ዶ? ዋላ እንዳገበርካ ከለኻ፣ ካብ ሰብካ ንላዕሊ እንዳገበርካ ከለኻ፣ እኹል ይገብር ኣለኹ ዶ? እንታይ ኮን ትኸውን? ካልእ ከሎ ዶ? እንታይ ተኣሽሙ? ምን መዓልቲ ኣብዚ ኢኻ ትጓየ። ብዙሕ ጊልቲ ብዛዕባ ነቲ ሓደ ቆልዓኸ ኣድህቦ ይህቦ ኣለኹ ዶ? ንበዓልቲ ቤተይከ፣ ንበዓል ቤተይከ፣ ንስድራይከ፣ ንኮሚኒቲይከ? ብዙሕ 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 ጊልቲ እዩ ዝስምዓና። ዝዓበየ ተፅዕኖ ማለት እዩ እዚ። ካልእ ጊልቲ ዝስምዓና ወይ ጣዕሳ ወይ ተኣሽሙ ሕማቕ ዝስምዓና ከዓኒ ዘይምፍላጥ፣ ፍልጠት ስለ ዘይፀንሓና፣ ዋላ እቲ ኦቲዝም ኢሎምና ድዩ እቲ ዳይግኖሲስ ከይፈለጥናዮ፣ መብዛሕትና ከይፈለጥናዮ ስለ ዝፀንሓና፣ ደቅና እንድሕር ዕብይ ኢሎም ማለት እቲ early intervention ዘይገበርናዮ ገለ ማለት እዩ። እንድሕር ዝኾነ ፈሊጥካ ማለት እዩ፣ ምስ ፈለጥካ ዋ ገለ ክገብር ነይረኒ እባ፣ ቀልጢፈ ተትፈልጦ ነይረስ፣ ብዙሕ እዚ ካብ ወለዲ ካባኻትኩም ትሰምዖ ማለት እዩ። ተትፈልጦ ነይረስ ቀልጢፈ መበልክዎ ነይረ። እዚ ግን ብዙሕ ጊልቲ እዩ ዝስምዓና እምበር ተመሊስካ ዋላ ሓንቲ ከተብል፣ ንድሕሪ ተመሊስካ ዋላ ሓንቲ ክትገብር ኣይትኽእልን ኢኻ ምሽ? ግን እዚ ስቲል ተፅዕኖ መሊሹ ይፀዓነና፣ ንውሽጥና ከዓ ብጣዕሚ ይሃስዮ ማለት እዩ። ብጣዕሚ ብዛዕባ ኦቲዝም ስለ ዘይነብል፣ ብዙሓት ስድራ ቤት ብዛዕባ ኦቲዝም ኣይፈለጡን ነይሮም። ዋላ ኦቲዝም ኣለዎም ደቅኹም ኢሎሞም ስለቲ ፍልጠት ዘየለ፣ ኦኬ፣ ኣብ ትምህርቲ ሓገዝ ይገብሩሎም ኣለዉ፣ ኣብ ስፒች ገለ ይወስዶም ኣለኹ። ኣነ እሳቶም ባዕሎም ክገብሩ ከም ዝኽእሉ፣ እቲ ወላዲሲ ባዕሉ ንደቁ ከሳግሮም ከም ዝኽእል ስለ ዘይፈለጡ ብጣዕሚ ጊልቲ ዝስምዖም ኣለዉ። ነዚኣቶም ከዓ እንታይ እየ ዝብሎም ኩሉ ግዜ? ንድሕሪት ተመሊስካ ዋላ ሓንቲ ክትገብር ኣይትኽእልን ኢኻ። ሕጂ ምስ ፈለጥና ግን ቀልጢፍና እቲ ጉዕዞና ጥራሕ ናብ ንደቅና ካብቲ ዘለውዎ ደረጃ ንኽሰግሩ ንሓግዞም ጥራሕ። ስለዚ ብዙሕ ጊልቲ እዩ ዝስምዓና። ንኩሉና ኢኻ ዝስምዓና፣ ንዓኻትኩም ጥራሕ ኣይኮነን። ኩሉ ግዜ ጊልቲ ይስምዓና። ኩሉ ግዜ በይንና ኮይኑ እዩ ዝስምዓና፣ right? በይንና ዘለና ኮይኑ እዩ ዝስምዓና። በይንና ካልእ ሰብ ስለ እቲ ኣፍልጦ ናይ ኣውቲዝም ከዓ ስለ ዘይፀንሐ በይንና ክንሓብእን ገለን ኣብ ምሕባእን ገለን ኣብ ገለን ኢና ንኸይድ ማለት እዩ። እዚ ከዓ ክንደይ ኤነርጂ ይወስድ። ኢማጂን ክንደይ ኤነርጂ ይወስድ። ነቲ ወድኻ ጓልካ ክትሕግዞ ኢልካ እኳ ክንደይ ኤነርጂ ዝወሰድካስ ክትሓብእ ኢልካ ከዓ ዳት መሊሽ እዚ ከዓ ከብለካ ይክእል። ስለምንታይ? እቲ ኤነርጂኻ፣ እቲ ሓሳባትካ፣ እቲ ተኣሽሙኻ ይከፋፈል እዩ ዘሎ። That's why ኩሉ ግዜ ይብል፣ "Who cares ናይ ሰብ?" ዝብሎ። ሰብ ዝበለ ይብል። ፅቡቅ ጌርካ ኣሎ ከማን ሰብ ካልእ ይብለካ ይብል። ስለዚ ናይ ሰብ ነገር I hope ንምሃር ኣለና ኩልና። ናይ ሰብ ነገር ንግደፎ። ሰብ ወላ ፅቡቅ ጌርካ ኣሎ ተመሊሱ እዩ ዘብለካ። ስለዚ እዚ ክንገድፎ ኣለና። ንደቅና ስታንድ ክንገብር ኣለና፣ ክንትስእ ኣለና ንደቅና። ንዓና ከዓ ነብስና ንደቅና ኤክሰፕት ክንገብሮም ከለና ንዓና እውን ኤክሰፕት ኢና ንገብሮ ዘለና። እቲ ጊልት እውን ይኸደልካ እዩ። ብዙሕ ካልእ ከ እንታይ ይስማዕና? Fear and worry፣ ሻቕሎት፣ ምፍራሕ ናይ መጻኢ ናይ ደቅኻ። ወደይ ጓለይሲ እንታይ ክኸውን እዩ? እንታይ ክኸውን እዩ? ገና ንኣሽቱ ከለዉ ብኸምኡ ተብል። ካልኦት ከዓ ርኢኻ ማለት እዩ። ካልኦት ዘይዛረቡ ዓበይቲ ወይ ኣብቲ ኣሽሙ ዘበሉ፣ ንባዕለይ ብኸምኡ እኳ ሓሊፈ። ንባዕለይ እዚታት እውን ኣባይ እውን ደብል፣ ኣባይን ሙለን ዘብል። ክንደይ ተኣሽሙ ይስምዓካ? ፍርሒ። እንታይ ክኸውን እዩ ዝወደይ? መሓዙት ክህልውዎ ድዮም? ትምህርቲ ከብል ድዩ? እቲ ናቶም ቃንዛ ንኣሽቱ ከለዉ ከዓ፣ ስፔሻሊ ዘይዛረቡ ከለዉ፣ እቲ ቃንዛ ናታቶም፣ እቲ ደይ ምዝራብ፣ ሙሉ መዓልቲ ክብሉ ክውዕሉ፣ ሙሉ መዓልቲ ይበኽዩ ይውዕሉ። ንዓና ብዘይ ምኽንያት ይመስለና፣ ኦፍ ኮርስ ስለ ዘይዛረቡ። ግን ንወድኻ ንውላድካ ከምዚ ጌርካ ክትሪኦ ከለኻ ኮምፕሊትሊ ይቕይረካ እዩ። ኮምፕሊትሊ ይቕይረካ እዩ። ይሃስየካ እዩ። ከምቲ ኩሉ ግዜ ዝብሎ፣ ብመጽናዕቲ ዘበልዎ ስፔሻል ኒድስ ፓረንት፣ ስፔሻሊ ኣዴታት፣ ብፍላይ ከዓ ኣዴታት PTSD፣ እዚ ፖስት ትራውማቲክ ስትረስ ዲስኦርደር ኣለና። ስለምንታይ? ብጣዕሚ ብዙሕ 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 ስትረስ እዩ ዘለና። ኣይነብሎን ኢና ከዓ ኩሉ ግዜ ናብ ጉያ ናብ ጉያ ናብ ጉያ ናብ ጉያ ናብ ጉያ ኢና ንኸይድ። ልክዕ ከምቶም ወተሃደራት ከይዶም ኣብ ገድሊ ከይዶም ደቢሎም ስትረስ ደብሎም፣ ልክዕ ንዓና እውን ከምኡ ኣለና። እዚ ግን ንሕና ንጎይ ጥራሕ ኢና። ስለዚ ቀሊል ኣይኮነን እቲ ቃልሲ፣ እቲ ጉዕዞ ቀሊል ኣይኮነን። ደቅና እንታይ ይኾኑ? እንታይ ኮይኖም ኣይነግሩና? በኺ እንታይ ኮይኑ? እዚ ወደይሲ ምሽቃል ምፍራሕ ኣብ ትምህርቲ ኮይኑ ዘይዛረብሲ እንታይ ገለ ሃሪምኒ ክብል ዘይክእል፣ ከብዱ ሕምኒ ከብዱ ሕሚ ክብል ኣይክእል፣ ርእሱ ሕምዎ በኺ ድዩ ከብዱ ድዩ ተኣሽሙ ኢልካ ወላ ሓንቲ የናውፀካ ጥራሕ። እዚታት የናውፀካ ብጣዕሚ። ስለዚ ቀሊል ኣይኮነን ስፔሻል ኒድስ ፓረንትስ ክትከውን። ኩልና ከዓኒ ኣብ ሓደ ከምዚ ኩሉ ግዜ ዘለኩም I see you ንሪአኩም ኢና። ስለምንታይ? ብኡ ኢና ሓሊፍና፣ ብኡ ንሓልፍ ኣለና። You know፣ እቲ ውሉደይ ኩሉ ግዜ ነዚ ውሉደይሲ እኹል ዶ ይገብረሉ ኣለኹ? እኹል ሓገዝ ዶ ይህበሉ ኣለኹ? እዚ ኩሉ እንዳተጓየኻ ከለኻ፣ እዚ ኩሉ ቃልሲ እንዳበልካ ከለኻ እኹል ዶ ይገብረሉ ኣለኹ? እኹል ዶ ይብለሉ ኣለኹ? ብጣዕሚ ናትካ ኣይተብሎን ኢኻ። እዚ ናትካ ኣይትሓስቦን ኢኻ። ስለምንታይ? ኣብ ጉያ ኢኻ ዘለኻ። እዚ እቲ ቃልሲ፣ it's real ቃልሲ፣ ሪል ቃልሲ እዩ። ብጣዕሚ ኩልና ንሓልፎ እዚታት ማለት እዩ። ካልእ ከዓ ዝዓበየ ከዓኒ ተነፅሎ ኣለና። ተነፅሎ ኣለና ብዙሕ። እዚ ተነፅሎ ብጣዕሚ ደሃሲ እዩ። ስለምንታይ? ከምቲ ደቅና ኣብ ካልእ ዓለም ዘለዉ፣ ከምቲ ኩሉ ግዜ ዝብለኩም ደቅና ኣብ ካልእ ዓለም እዮም ዘለዉ። እቲ ናቶም ዓለም ክንርድኣሎም ኣለና መጀመርያ ናብ ናትና ክመፅእ ኣሎ። ንሕና ከዓ ካብኡ ዝገድድ ከዓ ተነፅሎ። ኣትሊስት ደቅና ከምዚ ኩሉ ግዜ ዝብለኩም ማለት እዩ፣ ምስ ሓንቲ ተኣሽሙ እንዳተፃወቱ ወላ ምስ ሓንቲ ምስ እዚኣ ምሉእ መዓልቲ ክውዕሉ ይኽእሉ እዮም። And they're happy ብጣዕሚ። But they're happy። ምስ ሓንቲ ተኣሽሙ ሒዞም ምሉእ መዓልቲ ክብሉ ይኽእሉ እዮም። They're happy። ንሕና ግን ብዙሕ ተነፅሎታት እዩ ዘለና። ስፔሻል ኒድስ ፓረንት እንድሕር ኮንካ ካብ ኩሉ ኢኻ ትንፀል። ካብ ቤተክርስትያን ዋላ ኣገልጋሊ ዝነበርካ ትንፀል፣ ካብ ማሕበረኮም ትንፀል፣ ካብቲ ስድራኻ ዋላ ትንፀል፣ ካብቶም ስድራኻ ማለት እዩ። ዋላ ኣብቲ ቤተክርስትያን ድዩ ገለ ድዩ፣ ዋላ እቲ ሰብ ብዛዕባኻ ተደይ ተዛረበ ማለት እዩ፣ ዋላ ገለ ተደይ በለ፣ እቲ ቆልዓኻ ክረብሽ ከሎ፣ ድምፂ ክገብር ከሎ፣ ታሽሙ ገይሮም ዝርእዩኻን ገለን ወይ ዝተፈላለዩ ከይፈለጡ እንታሽሙ ዘይፍልጠስ እዩ እምበር ሰብ ክሃስየካ ኢሉ ኣይብልን ማለት እዩ። ግን ኣባኻ ብዙሕ እዩ ዝሃስየካ፣ እዚ ብዙሕ እዩ ዝሃስየና። መብዛሕትና ስፔሻል ኒድስ ዘለዎም ስድራ ቤት ኢንክሉዲንግ ንሕና ማለት እዩ፣ ንነግረኩም ኢና። መብዛሕትና ኣብ ናይ ፃዓዱ ቤተክርስትያናት ንኸይድ። ስለምንታይ? ብዙሕ ርድኢት ኣብኡ ስለ ዘሎ፣ ናይ ቆልዑት ምትሓዝ ኣብኡ ኣሎ። ኣይንፍረድን ኢና ዘለና ኢልና ማለት እዩ፣ ብኸምኡ ነብል ማለት እዩ። ግን ከምኡ ክኸውን ኣይግብኦን እዩ። ኣብ ናትካ በቲ ቋንቋኻን በቲ ተኣሽሙ ምስ ህዝብኻን ሓቢርካ ክተብል እዩ ሞር ንዓና ዝሕግዘና ማለት እዩ። ግን ብዙሕ ተኣሽሙታት ስለ ዘሕለፍና፣ ብዙሕ ቃልስታት ኣብኡ እውን ስለ ዘሕለፍና፣ እንታይ ንመርፅ? ዋእ ንኸይድ ናብ ካልእ ሕሸና፣ ሰላም ንዓና ዝህበና፣ ንደቅና ሰላም ንህቦ፣ ፍርድን ገለን ዘይስምዓና። ሰንታይ ኣብ ቤተክርስትያንን ገለን ከይድካ ሰላም ክትረክብ ከይድካ፣ ዕቑባ ከተብል ከይድካ ሲ እንድሕር ከምኡታት ዝስምዓካ ኣሎ ወይ ካልእ ሰብ እንድሕር ኢልካ፣ ዋእ ምኻድ እያ ትብል ማለት እዩ። ስለዚ ብዙሕ ተነፅሎታት ኣለና ካብ ስድራና፣ ካብ ኮሚኒቲ፣ ካብ ባህላዊ ዝኾነ ነገራት ድዩ፣ ካብ ፈስቲቫል ድዩ፣ ካብ በርዝደይ ፓርቲ ዘለዎም ድዩ፣ ካብ ኩሉ ነገር ንንፀል። እዚ ከዓ ምንፃል ፈቲና ማለት ኣይኮነን። መብዛሕትና ባይ ዘ ወይ ዝዛረበኩም ስድራ ቤት፣ ወለዲ ማለት እዩ። ኣነ ንባዕለይ ብጣዕሚ ኣብ ኮሚኒቲ ተኣሽመ ነይረ፣ ፈልጥኒ እዮም ኣብ ተኣሽሙ። ግን ናይ ግሬሲ ነገር ምስ መፀ ኣይክድን ብዙሕ ነገር ናብኣ ኩሉ ነገር ኤቭሪቲንግ፣ ዋላ ምስቶም ኣዕሩኽትኻ ዝነበርካ እኮ ኢኻ ትንፀል ካብኣቶም። ዋላ ስለምንታይ እቲ ተኣሽሙኻ ኣብዚ ይብል ማለት እዩ። እቲ መንገድኻ ሲ እስኻ ነዚ ቆልዓ እዚ ከተብል ማለት እዩ። እቲ መንገድኻ፣ እቲ ኣተሓሳስባኻን ኣካየድኻን ይኽፍለ እዩ ዘሎ። ብዙሕ ቃልሲ ኢኻ እስኻ ተብል ማለት እዩ። እቲ ካልእ ሰብ እውን ኣይርድኣልካን እዩ። መብዛሕትኡ ኣብ ሕብረተሰብና ከዓ ስለ ዘይንዛረብ፣ ኦፕን ኮይና ንዛረብን ኢና። ዋ ደሓን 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 ኢና ኢልካ ኢኻ ተብሎ። ክንደይ ኣብ ውሽጥና ክንደይ ፀርና ንኸይድ ኣለና ኣይንብልን ኢና። That's why ዋላ ሰብ ኣብቲ ፆር ተሰኪምካዮ ከለኻ፣ ኣብ ውሽጥኻ ኣቢልካዮ ከለኻ፣ ብዙሕ ሰብ ተኣሽሙ ይብለካ ማለት እዩ። ብዙሕ ካብ ካልኦት ሰባት ፍርዲ ይመፀካ። That's ካልእ ተኣሽሙ ዘብለና ማለት እዩ። ዋላ ምስ ስፔሻል ኒድስ ቆልዑ ዘይብሎም፣ እቶም ቲፒካል ቆልዑት ኪድስ ዘለዉ ማለት እዩ፣ ምስኣቶም ዋላ ተሓዊስካ ክትብል ሲ ብጣዕሚ እዩ፣ ምስኣቶም ሲ ኣይትብልን ኢኻ። ኣብ ሓደ መንገዲ ትኸውን ኢኻ። ስለምንታይ እቲ ሓደ ብዛዕባ ወደይ ደኣ ከምዚ እንዲ፣ ወደይ ደኣ ከምዚ እንዲ ይብለካ፣ ኣብዚ በፂሑ ወደይ ደኣ ገለ፣ እንታይ ደኣ ዝወድኹም እንታይ እዩ ገለ መለ ይብለካ። ሕጂ ስኻ እንታይ ኢኻ ብውሽጥኻ ኦረዲ እኳ ፈሊጥካ ኣለኻ። መብዛሕትኡ ሰባት ዋላ እቲ ኦቲዝም ኣለዎም ድዩ ዋላ ዝኾነ ነገር ተደይፈለጥዎ፣ ዋላ እታ ሽም ተደይፈለጥዋ፣ መብዛሕትኡ ታይም ስፔሻሊ እተን ኣዴታት ኣብ ውሽጥኽን ይነግረክን እዩ። ነዚ ተሰኪምካ ነዚ ተቢልካ እንዳኸድካ ከዓ ብዙሕ ካብ ካልኦት ዝመፀካ ፍርድታት ኣሎ። ብዙሕ ፍርዲ ብዛዕባ ኣተዓባብያ ቆልዓ። ክንደይ ፀርካ እንዳኸድካ እዚ ቆልዓ፣ እዛ ቆልዓ ስዲ ሰዲድክያ፣ ናትኪ ጉድለት እኳ እዩ፣ ናትካ ጉድለት እኳ እዩ፣ ወይ ናትኩም ናይ ስድራ ቤት ጉድለት እዩ። ዋላ ካብ ስድራ ቤትካ እዩ ዝመፀካ እዚ። ኩልና ነብሎ እዩ፣ ራይት? ዋላ ካብ ስድራ ቤትካ እንታይ ኢኹም እዞም ቆልዑ ስዲ ሰዲድኩምዋ፣ ወደይ ደኣ ከምዚ እንድዩ፣ ንስኻትኩም ከ ከምዘይ ዓበኹም፣ እንታይ እዩ እዚ ቆልዓ? እቲ ውሽጥኻ ዘሎ ኣይፈልጥዎን እዮም። መብዛሕትና እውን ኣይንዛረብን ኢና። መብዛሕትና ዝዛረበኩም፣ ኢቨን መብዛሕትኡ ኣብ ዓዲ ዘለዉ ድዮም ዋላ ኣብ ካባኻትኩም ርሒቖም ድዮም ኣይትነግርዎምን ከማን። ስለምንታይ? ከይስንብዱ ዶ ከየብሉና ዶ ከየብሉና። ልክ ናብ ምንታይ ሓሳብና ንኸይድ? ከይብሉና ከይብሉና። እሞ ከዓ እዚ ኩሉ ፆር ከ ኣለና፣ እዚ ኩሉ ፆር ሒዝና እንዳተኸድና እንዳተጓዓዝና። ስለዚ ብዙሕ ብዙሕ ፆር ኢና። ካብ ካልኦት ዝመፀ ፍርዲ ብጣዕሚ ሕማቕ እንድዩ። ዝገደደ ማህሰይቲ ኣብ ገዛ ከዓኒ፣ ዝገደደ ማህሰይቲ ኣብ ቤትካ ከዓኒ፣ ክልቴኻ ሰብኣይን ሰበይትን እንድሕር ደይሓበርካ፣ ሰብኣይን ሰበይትን ኮይንካ ኣብ ሓደ እንድሕር ደይሓበርካ፣ this is ዓቢ ዓቢ ዝገደደ ማህሰይቲ እዚ። ሰንታይ እዚ ኩሉ ፆር ዝበልክዎ ሓደ ሰብ ሓንቲ ኢድ ብሓንቲ ኢድ ከተጣቕዕ ኣይትኽእልን ኢኻ። ብሓንቲ ኢድ ከተጣቕዕ ኣይትኽእልን ኢኻ። ኣብዚኣ ከዓ ኩላ ዝብለኩም እየ። ሓደ ሰብ ኮይኑ እዚ ኩሉ ጾር ክጸሮ ነንዶ ሓደ ሰብ ሲ ክልተ ሰብ ኮይና ኣነን ሙሌን ከማነ ማይ ጋድ እግዚኣብሔር ኣኽእለና፣ እግዚኣብሔር ኣኽእሎት ሃበና፣ እግዚኣብሔር በጃኻ ክእለት ሃበና፣ ሓግዘና እንዳበልካ ብዙሓት ደቂ ኣንስትዮ ዝመፃኒ ብዙሓት እየን። በይነይ ኮይነ እስኺ ኢኺ ስዲ ሰዲድክዮ ዶ? እስኺ እዚ ዶ? እስኺ እዚ ዶ? ዕቡስ ቆልዓ ወሊድክለይ ዶ? ከምዚ ዶ? እዚ ዘይ ድሑር ኣተሓሳስባ ከምዚ ክልቴኻ ዘይወለድካዮ ነቲ ቆልዓ ከምዚ ብፍቕሪ ተመፂኻ እዚ ኸ እቲ ፍልጠት ዘይምህላው እዩ። ዝኾነ ወላዲ ኣቦ ድዩ ኣደ ንደቁ ክሃሲሉ ኣይብልን እዩ። ንደቁ ክሃሲሉ ይብልኒ፣ ግን እቲ ኣፍልጦ ስለ ዘየለ ከምኡውን እቲ ክእለት ኣብ ሰብኣይን ሰበይትን ኣብ ስፔሻሊ ኣብ ሕብረተሰብና ሰብኣይ ኣይዛረብን እዩ። ምሽክነት ስቕ ኢሎም ሒዞም ኣብ ውሽጢ ዝሓርሩ። ሰበይቲ ተሓይሽ ኣትሊስት ትዛረበሉ። ስለዚ ብዙሕ ኣብዚ ዝገደደ ማህሰይቲ ኢለ ዘብሎ ግን ክልተ ሰብኣይን ሰበይትን በዓል ሓዳር ብሓንሳብ እንድሕር ደይ ሓቢሮም this is ብጣዕሚ ነቲ ቆልዓ ንኽትሕግዞ እውን ብጣዕሚ ሃርድ እዩ። ስለምንታይ ኤነርጂ ናይቲ ገዛ ኤነርጂ ተኸፋፊሉ እዩ ዘሎ። እቲ ሰብኣይ ዲ በይኑ እንድሕሪ ኸይድ ኣሎ፣ እታ ሰበይቲ ዳ በይና እንድሕሪ ትፅዕር ኣላ፣ እቲ ሓደ ከዓኒ ኣብቲ ልዕሊ ዘለዎ ቃልሲ ኣቲ ስኻ ከምዚ ኢኻ፣ ኣታ ስኻ ከምዚ ኢኻ ስቕ ኢልካ እንድሕር ተቢሉ this is ዝዓበየ ፍርዲ፣ ዝዓበየ ማህሰይቲ። ስለዚ ፕሊዝ ኣብ ሓደ ንኹን። እቲ ቀሊል ነገር ኣይኮነን። ኣነን ሙለን እዚ ብድሆታት ብሓንሳብ ኮይና ኢና ኣቢልናዮ። ግን ቀሊል ኣይነበረን፣ ስቲል ቀሊል ኣይኮነን። እሱ ግን ብጣዕሚ እዩ ሓጊዝና። መጀመርያ እሱ እዩ ብጣዕሚ ሓጊዝና። That's why ከምኡ ንብለኩም ማለት እዩ። ክንደይ? ስለዚ ፕሊዝ ኣብ ሓደ ሕበሩ። መጀመርያ ኣብቲ ገዛ ኣብ ሓደ ክንሓብር ኣለና። እትና ምበኣስን ገለን ገለን ኣየድልየናን። ክንደይ ፋሚሊ፣ ክንደይ ሓዳር እዩ ዝብተን? ክንደይ ሓዳር? You know፣ ናይ ዓድና ክድውል ምስኣቶም ክዛረብ ከለኹ ብዙሕ እዮም ዝነግሩኒ። በይነን እየን እተን ደቂ ኣንስትዮ ገለ። በይነን እየን እተን ደቂ ኣንስትዮ፣ ስፔሻል ኒድስ ቆልዓ እንድሕር ኣለወን ምሽክነት በይነን እየን። ኣብዚ ሕጂ ግዜ እዚ በይነን እየን። ትምህርትታት ተዓፅዩ፣ ኣብ ዓድና ዘለዋ ምሽክነት በይነን እየን። ኩሉ ተዓፅዩ ስለ ዘሎ ዋላ ናብቲ ትምህርቲ ክኸዱ ይክእሉን እዮም፣ ናብቲ ሰንተር ክኸዱ ይክእሉን እዮም። በይነን እየን። እሞ ከዓ እቲ ሪሶርስስ ዘይብለን ተዓፅየን ዘለዋ። ስለዚ ኣብ ወፃኢ ኮይንና ከዓኒ ስቲል እቲ ተሓሳስባና ከምኡ እቶም ኣቦታት እንድሕር ከምኡ ነብል ኣለና ብጣዕሚ ክንምለስ ኣለና። ናይ ቦታ ዝቐየርካ ኣይኮነን። ኣፍልጦ ክንረክብ ኣለና፣ ንደቅና ክንእክብ ክንክእል ኣለና። መጀመርያ ንደቁ ዘይሓገዘ ሰብ፣ ሰብኣይ ድዩ ሰበይቲ፣ ንኻልእ ክትሕግዝ ኢልካ ኣይትሕሰብ። ንኻልእ ክትሕግዝ ኢልካ ኣይትሕሰብ። ወይ ብኻልእ ብዝኾነ ነገር ማለት እዩ፣ ካብ ገዛ ወፃኢ። መጀመርያ ሰርቪስ ኣገልግሎት ኣብ ገዛ እዩ ዝጅመር። ስለዚ እዚኣ ይላበወኩም ፕሊዝ። ስለምንታይ ኩሉ እየ ዝሰምዖ እዚ። And it hurts፣ ብጣዕሚ እዩ ዝሃስየኒ። ኣብ ዓድና ዘለውስ ኦኬ፣ ኣብዚ ወፃኢ ዘለና ኸ ስለምንታይ ዘይንመሃር? ስለምንታይ እቲ ዕድል ዘለና ዘይነብል? ስለምንታይ ዘይንተሓጋገዝ? ካልእ ብዙሕ ብዙሕ ብድሆታት ነሕልፎ ኣብዚ ቃልሲ ናትና ጉዕዞና ማለት እዩ። ካልእ ከዓ ግዜኻ መሓዙት ድነበሩና፣ መሓዙት ድነበራና የለዋ። ብግዜና ምስ ፋሚሊ ተኣሽሙ እዚታት ኣብ ምንታይ ትኣቱ? ናትኩም ህይወትና እዩ እዚ። ኣብ ሪሰርች፣ ኣብ ሪሰርች እንታይ እዩ እዚ? ኣብ ካልእ ዓለም እኳ ኢኻ ትኣቱ ንባዕልኻ። ኣብ ካልእ ዓለም እንታይ እዩ እዚ? ኣበይ ከይደ ሓገዝ ከብል? ከመይ ገይረ ዘበለ ሓገዝ? ቆፀራ ክትገብር፣ ናብቲ ቆፀራ ክትከይድ። እሞ ኣብ ወፃኢ ዘለኹም ከዓ ብዙሕ ተኣሽምኻ ቋንቋ ከዓ ኣይርድኣንን እዩ። ከመይ ገይረ ከብል? ነዚ ክርድኣኒ። መድሃኒታት ኢሎሞም። እንታይ እቲ መድሃኒት? ኢማጂን እዚ ተፅዕኖታት ኣብ ርእስናሲ ኣብ ኣእምሮናስ እንታይ ይብል ኣሎ? እንታይ ይገድፍ? እንታይ እዚ? እዚ ብጣዕሚ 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 ብዙሕ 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 ብዙሕ፣ I mean፣ ብጣዕሚ ተኣሽሙታት፣ ብድሆታት ኢና ንሕልፍ ማለት እዩ። ቃልሲ መዓልታዊ፣ by the way፣ ሰሙን ኣብ ወርሒ ኣይኮነን፣ መዓልታዊ ቃልስና እዚ። ቃልሲ ኣይውዳእን እዩ። ቃልስና መዓልታዊ እዩ። ዘይውዳእ ቃልሲ። ንምንታይ? ኦኬ፣ ኣብ ገዛ ቃልሲ ኣሎ። ኣብ ሓደ እንድሕር ዘይኮንካ ኣለኻ ቃልሲ ኣሎ ምስ እቲ በዓል ቤትካ ማለት እዩ። ቃልሲ ኣሎ ምስቶም ካልኦት ቆልዑት። ቃልሲ ኣሎ ምስቲ ቆልዓ ክትሕግዝ ኢልካ ማለት እዩ። ንዓ ብልዓለይ፣ ንዓ ብለለይ፣ ንዓ ግበረለይ፣ እዚ ብለለይ ክትብል ማለት እዩ። ቃልሲ ኣሎ ምስ ትምህርቲ፣ እቲ ዘድልዮም ሰርቪስ ክረኽቡ፣ ምስኣቶም እዚ እዩ ዝግብኦም፣ እዚ እዩ ተኣሽሙ፣ ኩሉ ግዜ ክትቃጠወሎም ክትብለሎም ማለት እዩ። ኣድቮኬት ክትገብር ምስ ሓካይም ካብ መጀመርያ ትሒዝካ፣ ኖ፣ ወላ ሓደ ሽግር የብሉን ይብልኻ። ኣብ ቆፀራ ናብ ቆፀራ፣ ካብ ቆፀራ ናብ ቆፀራ፣ ኢቭን ነታ ዳያግኖሲስ ክትረኽባ ካብ ቆፀራ ናብ ቆፀራ ዓመት፣ ሓደ ሓደ ግዜ 2 ዓመት ይኸውን ነቲ ሓገዝ ዋላ ንክትረክብ፣ ዋላ ምስቶም ፕሮፌሽናል ምስኣቶም ቃልሲ። ኣብዚ ኣሜሪካ እንድሕር ኣለኻ ከዓ ምስ ኢንሹራንስ ቃልሲ፣ ምስ ስድራኻ፣ ብውሽጢ ስድራኻ ቃልሲ። መብዛሕትኡ ግዜ ስድራ ቤትና ኣብ ማሕበረ ተኣሽሙና ኣብ ሕብረተሰብና ኣይርድእዎን እዮም። ኣታ ስቕ ኢልኪ ኢኺ፣ እስኺ እንታይ ኢኻ ከምዚ፣ ኣታ ስቕ ኢልኩም ኢኹም። ድሕግዘካ እዩ ዝመስሎ፣ by the way፣ ከምዚ ድሕግዘካ ደተባብዓካ ዘሎ። ኣታ ስቕ ኢልኩም ኢኹም፣ ንስኹም ፅባሕ ክዛረብ እንድዩ እዚ። እቲ ትገብሮ ዘለኻ ከዓ ስለ ዘይትነግሮም ከዓኒ፣ እቲ ትገብሮ ዘለኻ ስለ ዘይትነግሮም ኣይርእይዎን እዩ። ኢልናኩም እንዲና፣ እዚ ኢልናኩም እንዲና፣ እዚ ፅባሕ ክዛረብ ኢልናኩም እንዲና። እቲ ስኻ ትሃልቆ ዘለኻ፣ እቲ ስኻ ተሕልፎ ዘለኻ ገድሊ ኣይርእይዎን እዮም። ስለምንታይ? ኢንቪዚብል እዩ፣ ዘይረአ እዩ። ዘይረአ ኢኻ ተብል። ምሸት ኣይድድቅስ፣ ቀትሪ ተብል፣ ብዛዕባ ተመራማራይ ናይ መግቢ ትኸውን። እቲ መግቢ ተበሊዑ፣ እቲ መግቢ በሊዑ ኸ ከመይ ይስምዖ? ኣብ ናቱ ጠባይ፣ ኣብ ናቱ ምስትውዓል ልክ እንታይ ትኸውን? ተመራማራይ ኢኻ ትኸውን። ንባዕልኻ ሪሰርቸር ናይቲ ቆልዓ ኢኻ ትኸውን። ዘይውዳእ ቃልሲ መዓልታዊ ኢኻ እዚ። ከም ዝበልኮ ከምዚ ስለ ዝኾነ እዮም ከዓ ዋሪየር ፓረንትስ ዝብሉና። እንታይ ማለት እዩ? ጀጋኑ ወለዲ ኢሎም እዮም ዝፅውዑና፣ ስፔሻል ኒድስ ቆልዑ ዘለና። እቲ ቃልሲ ሲ ኣይብልኒ። ኦፍ ኮርስ እቶም ደቅና እዮም ዋሪየርስ፣ እሳቶም እዮም ጀጋኑ፣ እሳቶም እዮም ጀጋኑ ዘብሉና። ግን ዓቢ ብዙሕ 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 ብድሆታት ኢና ንሓልፍ ከም ስፔሻል ኒድስ። ብጣዕሚ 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 ብዙሕ ኢና ኣሕሊፍና ንንሙልን፣ ሕጂ እውን ብዙሕ ነሕልፍ ኣለና። ኩሉ ግዜ ኣብዚ ልዕሊ ከምኡ እንዳበልካ ከለኻ ከዓኒ ኩሉ ግዜ ብዙሕ ተኣሽሙ ኣሎ ዘየበልካዮ ማለት እዩ። I know ትሰምዓኒ ኣለኹም፣ ትሰምዑኒ ኣለኹም። Yes, they judge you. Yep. Yes, they judge you. Yep. ብጣዕሚ። Yes, you have to be in the same page. ኣብ ሓደ ክትከውን ኣለኻ። እንድሕር ኣብ ሓደ ደይኮንካ ዋላ ሓንቲ ኣቢልካ ኢኻ ማለት እዩ። ኣብ ሓደ እንድሕር ደይትኸይድ ኮንካ ነንሕድሕድካ ኢኻ ትቃለስ ዘለኻ ማለት እዩ። ኣብ ሓደ ጉዕዞ ኣይኮንካን ዘለኻ። ስለዚ ኣብቲ ልዕሊ ፅዕኖ ተፃዒንዎ ዘሎ መልሽካ ኢኻ ትፅዕኖ ዘለኻ ነቲ ሰብኣይ ወይ ነታ ሰበይቲ ማለት እዩ፣ ነቲ ድቃለስ ዘሎ። ካልእ ድወርደና ብዙሕ ከዓ ሰብ ዘይርድኦ ኣብዚ ቁጠባዊ ተፅዕኖ። ማይ ጋድ፣ ቁጠባዊ ተፅዕኖ። ሜይቢ ገሊኡ ሰብ ኩሉ ነገር ብፍሪ እንድሕር ትረኽብዎ ኣለኹም፣ ናፃ እንድሕር ትረኽብዎ ኣለኹም፣ you know፣ እንኳዕ ኣብኡ በለኩም። ብጣዕሚ it's good። ንኩልና ከምኡ ተትኸውን ነይሩ ማለት እዩ። እዞም ኣብ ኣሜሪካ ንነብር፣ I can tell you፣ ነግረኩም ይኽእል እየ። ብኣካለይ ብውሽጠይ ብተኣሽሙ ናትና ኤክስፔሪየንስ ማለት እዩ። እቲ ቁጠባዊ ተፅዕኖ ተብሎ ብጣዕሚ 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 ዓብዪ እዩ፣ ብዙሕ እዩ። ዝኾነ ዓይነት ፍወሳ፣ ዝኾነ ዓይነት ተኣሽሙ ትሪትመንት ንክተብል ብዙሕ ገንዘብ ኢኻ ተብል። ዋላ ኢንሹራንስ ኣለካ ማለት እዩ። ዋላ ኢንሹራንስ ኣለካ፣ ገሊኡ ኢንሹራንስ ኣይከፍልዎን። ነቲ ኢንሹራንስ ከዓ ኣሽሓት እኳ ኢኻ ትኸፍለሉ ዘለኻ። ኣሽሓት ካብ ፔይቸክ ናትካ ይወስድዎ ኣለዉ። ግን ዋላ ልዕሊኡ ዘይከፍልዎ ነገራት ኣሎ። ብዙሕ ኣሎ ማለት እዩ። ናይ ነምቸት ፕሮቶኮል ዲኻ ኢንሹራንስ ኣይከፍሎን፣ ዋላ ካልኦትን ኣይከፍልልኩምን፣ ዋላ ኣብ ዩሮፕ ዘለኹምን ገለን ማለት እዩ። ናይ ብሬን ባላንስ ድዩ ኖባዲ ዝኸፍሎ የለን። ናይ ዝኾነ ናይ ሚውዚክ ቴራፒ ድዩ ኖባዲ ዝኸፍሎ የለን። ኣባና ማለት እዩ እዚታት። ሆርስ ራይድ እንድሕር ደለኹም ኖባዲ ዝኾነ፣ ናይ ኦክሲጅን፣ ናይ ስፒች፣ ናይ OT፣ ናይ ABA፣ ናይ ግሉተን ፍሪ፣ ዴሪ ፍሪ። ግሉተን ፍሪ፣ ዴሪ ፍሪ ክንደይ ገንዘብ ነጥፍእ። I was talking to ሓደ ሓውና ኣብ እስራኤል ዘለኹም ማለት እዩ። My God, I know ኣብ እስራኤል ዘለኹም ትሰርሑ ብዙሓት ኢኹም፣ ብዙሕ ስራሕ፣ ብዙሕ ተኣሽሙ ኢኹም ተብሉ። እሞ እቲ ግሉተን ፍሪ፣ ዴሪ ፍሪ ከዓ ኣሽሓት። ግን ብዙሓት ወለዲ ክንደይ ሳክሪፋይስ እዮም ዝገብሩ። I'm very ኩሉ ግዜ ኢንስፓየርድ እየ ብኣኻትኩም፣ ስፔሻሊ ኣብዚ ካልኦት ዓድታት ዘለኹም፣ ኣብ እስራኤል ድዩ ኣብ ኣፍሪቃ ድዩ፣ ኩልኹም እዞም ዝረኽበኩም ማለት እዩ። ብጣዕሚ እየ ብኣኻትኩም ኢንስፓየር ዝኸውን። ስለምንታይ? ካብቲ ኣብ ወፃኢ ተኣሽሙ ዘሎ ዓዲ ህዝብና ማለት እዩ፣ ይገርመኒ እዩ። ሓርኮት ኮት ኮት ኢልኩም ናብዝን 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 ብክንደይ ካልእ ካብ ልዕሌና ዝገደደ ከዓ ተፅዕኖ ኣለኩም። ክንደይ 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 ኣብ ካልእ ከም ዝበልኩ ኣብ ካልእ ዓለም ኢኻ ትኣቱ። ምስቶም ቲፒካል ቆልዑ ዘለዎም ፓረንትስ ክትብል ኣይትኽእልን ኢኻ። ቢካዝ ብከምዚ ክትዛረቦም ንዓቶም ሲ ኣይረድኦም። ኔምቸክ ፕሮቶኮል፣ ብሬን ባላንስ፣ ሚውዚክ፣ OT፣ ABA፣ ግሉተን ፍሪ፣ ዴሪ ፍሪ። መብዛሕትና ኣብ ሕብረተሰብና እዚ ንፈልጦን ኢና ነርና፣ ራይት? ኣይንፈልጦን ኢና ነርና። እዚ ኣፍልጦ እንዳሃብኩ እንዳበልኩ ብዙሕ ሰብ ይፈልጥ ኣሎ። ግን ኢማጅን ንሕና ሕጂ ዘብ ንፈልጦ ዘለና ንኻልእ ወላዲ ከምዚ ጌርና ክነብሎ ኣይብልኒ። ጭንቅዕላላ ጭንቅዕላላ ይብለካ። ስለምንታይ? ኩሉ ኣብ ካልእ ዓለም ኢኻ ትኣቱ፣ ከምታ ደቂ ናብ ካልእ ዓለም ዘለዋ ማለት እዩ። ስለዚ that's why እቲ ተነፅሎ ዘሎ ማለት እዩ። ኣብ ልዕሊኡ ከዓኒ ተመስገን ኣምላኽ ዝሓለፍናዮ እየ ዝብል። ስለምንታይ? ድቃስ ድቃስ ምስኣን ኣሎ። ኣብ ልዕሊ እዚ ኩሉ ድቃስ ምስኣን ኣሎ። ቆልዓ እንድሕር ደይደቀሰ፣ doesn't matter ስፔሻል ኒድ ድዩ ዋላ ስፔሻል ኒድ ደይብሉ ቲፒካል ቆልዓ፣ ድቃስ እንድሕር ደይደቀስካ፣ ቆልዓ እንድሕር ደይደቀሰ ስኻ ከዓ ክትድቅስ ኣይትኽእልን። ድቃስ ዘይደቀሰካ ለይቲ ተሲኦም በይኖም ይዛረቡን በይኖም ተኣሽሙ ኾኑን ክዝክሮ ከሎ ከዓነ ተመስገን ብኣ ጥራሕ፣ ተመስገን እግዚኣብሔር ካብ ኣድሕነፍካ። ናይ መግቢ ከዓ ክንደይ ቃልሲ፣ ንመግቢ ነቲ ቆልዓ መግቢ ክተብልዕስ ክንደይ ቃልሲ፣ ክንደይ ስድራ ቤት ኣብኡ ንቃለስ። ግን ሕልፍ ምስ በልናዮ ከዓ ተመስገን ተመስገን ኢልና እቲ ቃልሲ ግን ኣይውዳእን እዩ። ናይ ድቃስ ሓሊፍናዮ ኢና፣ ኦኬ። ናይ መግቢ ከዓ ሓሊፍናዮ ኢና፣ ኦኬ። ሕጂ ኸ ናይ ምንታይ ኢና ክነብል? እቲ ቃልስና of course እንዳተዓወትና ንሰግሮ ኣለና፣ ግን መዓስ እየ ደኣ ድዕርፍ ኢኻ ትብል። ይስምዓካ እዩ፣ እዚ ይስምዓካ እዩ። እሞ ኸዓ ካብ ኩሉ ካልኦት ስድራ ቤት ሃርድ እንዳሰራሕካ ማለት እዩ፣ እንዳፀዓርካ እንዳበልካ። እሞ ኸዓ ኣብ ልዕሊኡ ከዓኒ ካልእ ከዓ ካባኻ ተኣሽም ዝፈልጥ ተመሲሉ፣ ዋ እንታይ ከም ትገብሩ ኣለኹም፣ ከምዚ ጌርኩም ዘይተዕብዎም ደቅኹም ስድ ቢልኩሞም ይብሉኻ። ኣይርእየልካን፣ ኢንቪዚብል ዘይረአ ስለ ዝኾነ እቲ ንገብሮ ብጣዕሚ ኢኻ ትህሰ፣ ብጣዕሚ ኢኻ ትህሰ። ልብኻ ትንከፍ ትኽእል። ብዙሕ ድቃስ የብልካ። መግቢ ተመራማራይ ክትከውን፣ እዚ ዶ ተበልዑለይ፣ እንቋቑሖ ሂቦምነ፣ ኮሚደረ ሂቦምነ፣ ግሉተን ፍሪ፣ ደሪ ፍሪ፣ እዚ ከመይ ገይረ ከብሎ፣ እዚ ከዓ ሱፍ ኣለዎ፣ እዚ ከዓ ተኣሽሙ ኣለዎ። ኢማጅን ነዚኢታት ክነብር። ካልኦት ወለዲ ብከምኡ የብልን እዮም ዘሎ። ስለዚ እቲ ህይወትና ብጣዕሚ እሳ ዓለምካ ትኸውን። ኣብቲ ቃልሲ ኢኻ ኩሉ ግዜ። You know? It's ብጣዕሚ never ending ኮይኑ እዩ ዝስምዓካ። መዓስ እዩ ዝውዳእ እዚ ቃልሲ ኢኻ ትብል። እግዚኣብሔር ግን ከምቲ ኩሉ ግዜ ዝብሎ እግዚኣብሔር እሙን እዩ። ኣብቲ ተኣሽሙ ክትደክምን ተኣሽሙ ዝግባእካ መልሾ ሓይሊ ይህበካ። ከመይ ገይረ እየ ኣነ ሕጂ ኣነን ሙሌን ተመሊስና ክንሪኦ ከለና ከመይ ጌርና ክኢልናዮ? ብዘይ ድቃስ ብዘይ ገለ ከመይ ጌርና ክኢልናዮ ኢና ንብል። እቲ ኩሉ ዘኽእል እግዚኣብሔር ግን ይኽእለካ እዩ። ኣብኡ ኩሉ ግዜ እናተመርከስና ማለት እዩ። እዚ ኩሉ ጉዕዞ you know፣ እዚ ኩሉ ጉዕዞ፣ እዚ ኩሉ ተሰክሞ፣ እዚ ኩሉ ተኣሽሞ ከም ኖርማል ስድራ ቤት ከዓ ድቃስ ደይብልካ ሓዲርካ ዋላ ከይበላዕኻ ከም ኖርማል ስድራ ቤት ማለት እዩ። ከምቶም ቲፒካል ስድራ ቤት ስራሕካ ትወፍር፣ ስቲል ስራሕካ ትወፍር፣ ስቲል ትምህርትኻ ትኸይድ። ብኸምኡ ኢና ንሕና ሓሊፍናዮ፣ ብኸምኡ ኢና ንሓልፎ ዘለና። ድቃስ ደይብልና እሞ ኢማጂን ካልእ ቆልዓት ከ ኣለውኻ፣ ብልዕሊኡ ከዓ ካልእ ቆልዑት ከ ኣለውኻ። ጊልት እንዳተሰምዐካ ነዚኣቶም ስ የብሎም ኣለኹ ደ እንዳበልካ ማለት እዩ። እዚ እናተበልካ ስቲል ተሲእኻ ስራሕ ትኸይድ፣ ስቲል ተቢልካ ትምህርቲ ትኸይድ፣ ስቲል ዩ ትራይ ትፍትን፣ እናሰሓቕካ እናተበልካ ጉዕዞኻ ትቕፅል ማለት እዩ። This is ዓብዪ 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 ብድሆ እዩ። ዓብዪ ብድሆ እዩ። በይንኻ ኮንካ ከዓ ስለ ዝስምዓካ፣ በይንኻ ኮንካ ኣንታ ኣምላኽ እንታይ እየ ገይረ? ብዙሓት ስድራ ቤት ኣንታ ኣምላኽ እንታይ እየ ገይረ እዚ ድብል ማለት እዩ። እንታይ እየ ተቢለ? ስፔሻሊ ኣብ ሕብረተሰብና ብተኣሽሙ ስለ ዝብል ማለት እዩ። ወይ ሓጢኣት ድዩ፣ እንታይ ሓጢኣት ነይርኒ ኢዶ እንታይ ገለ ዶ ኩሉ ዝሰምዖ እየ እዚ ማለት እየ። ብዙሕ ኢና ንሕልፍ፣ ብዙሕ ቃልሲ ኢና ንሕልፍ፣ ኢንክሉዲንግ ኣብ ውሽጥና ማለት እዩ። እዚ ኩሉ እናገበርና ከለና፣ እዚ ኩሉ ተፅዕኖ እናበለና ከሎ እኹል ከይገብር ኣለኹ ደ? እኹል ዶ የበርክት ኣለኹ ንደቀይ? ተትፈልጥ ነይረ፣ ቅድም ተትፈልጥ ነይረ። እዚ ጊልት ኩሉ ግዜ እዩ ዝስምዓካ። ፓርት ኦፍ እዚ ቃልሲ እዩ እዚ። ኩልና ብኡ ኢና ንሓልፍ። ብጣዕሚ ኣነ ብጣዕሚ ሃምብል ዝኸውን ክትመፅእ ኮንሰልቴሽን ከብል ከለኹ፣ ናትኩም ተኣሽሙ ከብል ከለኹ፣ ናትኩም ጉዕዞ ብጣዕሚ ሃምብል ዝኸውን። ሰምታይ ኩሉ ነናቱ ጉዕዞ ነናቱ ታሪክ ኣለዎ። ክንደይ ሰጊርካን ክንደይ ኣቢልካን ኢልካ ስድራ ጌርካ ተኣሽሙ ኣቢልካ እዚታትካ ይመፅእ ማለት እዩ። ናይ ግድን እዩ ኣብ ዓለም ኣብ ጉዕዞ ህይወት ማለት እዩ። እዚታት ዝዛረቦ ዘለኹ ከምዚ እንታይ እዮም ዝብሎ፣ ካብ ባሕሪ ብጭልፋ እዚ ዝበሃል፣ ብጭልፋ ግዜ ስለ ዘይብልና እየ ነዚአን ኣቢለየን ዘለኹ። ብዙሕ ኢና ንሕልፍ፣ ብዙሕ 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 ኢና ንሕልፍ፣ ብዙሕ። ነዚ ሒዝካዮ ስቕ ክትብል ከዓኒ ኣብ ውሽጥኻ መሊሹ ካልእ ሕማም ከምቲ ዝበልኮ PTSD ክብለካ ክእል፣ ዲፕሬሽን። ክንደይ ዲፕሬሽን ኣለና፣ ክንደይ ብዙሓት ስድራ ቤት ዲፕሬሽን ኣለዎ፣ PTSD ኣለና፣ ብዙሓት ዲፕሬሽን እውን ኣለና። ቅዛነት ከመይ ዝበለ። ስለምንታይ ከም ዝበልክዎ ኣይውዳእ እንዲ እዚ ጉዕዞ፣ እዚ ቃልሲ ይውዳእ እንዲ። ናይ ግድን እዚታት ባይ ዘ ወይ it's not ተኣሽሙ። ክንደይ ኤንግዛይቲ ፍርሒን ተኣሽሙ ዝስምዓና ስለምንታይ? Because we don't know. ኦኬ፣ እንታይ ሕጂ ኸ እንታይ ክትከውን እዚ ኣቢለ ትበልካ እዚኣ ክንደይ ኤንግዛይቲ ይስምዓና። ቢካዝ ኣይንፈልጦን ኢና ዘለና፣ እቲ መፃኢ ኣይንፈልጦን ኢና ዘለና። ብዙሕ እዩ። That's why ኩሉ ግዜ ብሓንሳብ ንሕበር ድብል። That's why ኩሉ ግዜ ብሓንሳብ ንሕበር። በይንና ደቅና በይኖም እዮም፣ ንሕና በይንና ኢና። ብኡ ስለ ዝሓለፍኩ ምስ ካልኦት ስድራ ቤት ስለ ከምኡ ክንደይ ዝሰራሕኩ። That's why ብሓንሳብ ንሕበር ዝብል። በይንኻ ኮንካ ዓቢ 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 ተፅዕኖ እዩ። ምስ ካልኦት ኮንካ ከምዚ ሕጂ ንገብሮ ማለት እዩ፣ ኣብ ፋሚሊ ላይፍ ኦቲዝም ድዩ፣ ኣብ ናይ ግሬስ ድዩ፣ ናብቲ ናይ ግሩፕና ናይ ቴሌግራም ድዩ? That's why more በብዓዲ እንድሕር ጌርናዮ ዝበለፀ። ስለምንታይ ከምዚ ጌርካ ካልእ ክርድኣልካ ስለ ዘይክእል ብሓንሳብ ኮይንካ ጠሚርካ ንስድራ ነቶም ቆልዑት ብሓንሳብ ተፃውቶም። ስለምንታይ ወደይ በይኑ ኮይኑ ካልእ ሰብ ኣይብሎን እዩ። እቶም ምስኡ ክንድኡ ዝኾኑ መሳትኡ ምስኡ ይቀርቡን እዮም። መብዛሕትኡ ግዜ ከምኡ እዩ። ብሓንሳብ እንድሕር ሓቢርካ ግን ብሓንሳብ ኮንካ መጀመርያ ንባዕልኻ ተብል ትተሓጋገዝ፣ ከምኡ እውን ነቲ ሕብረተሰብ እውን ክትምህሮ ትኽእል ኢኻ። ነቲ ሕብረተሰብ እውን ፍልጠት ስለ ዘይብልና ብሓንሳብ መፂኻ ሪስፖንሲቢሊቲ ቢልካ ንደቅኻ ኢልካ ትምህሮ። እቲ ሕብረተሰብ እውን እንድሕር ፈሊጡ ንዓኻ እውን ክሕግዘካ ይኽእል እዩ። That's why ትፍልጦ እንታይ ሽሙ ንህቦ ዘለና ማለት። I'm very proud of you. እቶም ኣብ ግሩፕና ዘለኹም ጀጋኑ ስድራ ቤት፣ I'm always inspired by you guys. I'm very inspired. ክንደይ ተኣሽሙ ተሰኪምኩም ትኸዱ ዘለኹም። ሰምታይ ብኡ ስለ ዝሓለና ብኡ ስለ ንሓልፍ ዘለና። I'm always thankful ንእግዚኣብሔር ዝጥቀመለይ ዘሎ ከምዚ፣ not because በሊፀ፣ not because ካብ ሰበይ ፈሊጠ እንተኣሽሙ ነቲ ፅዕኖ ናይ ሰብ ኣብቲ ፀልማት ዘሎ ሰብ ንክትቅንጥጥ ካት ዓቢ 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 ፀጋ እዩ። ስለዚ ንእግዚኣብሔር ኩሉ ግዜ I'm thankful, grateful ከምኡ ገይሩ ዝጥቀመለይ ማለት እዩ። ንደቅና እውን ባዕሉ ካብዚ ደሳግሮም ዘሎ እግዚኣብሔር ስለ ዝኾነ ተመስገን እየ ዝብል ኩሉ ግዜ። I'm always happy ኩሉ ናታትኩም ናይ ደቅኹም ክሰምዕ ከለኹ ክሳገሩ ከለዉ ባዕልኹም ፈሊጥኩም ንደቀይ ንወደይሲ ንጓለይሲ ከምዚ ገይረ ከሕልፎ ይኽእል እየ። እቲ ኢምፓወርመንት ዝስማዓኩም እቲ ስፖርት እቲ ኩሉ ትገብርዎ ዘለኹም እቶም ትገብርዎ ዘለኹም ማለት እዩ። ርኡይ ከዓ ንሪኦ ኣለና ማለት እዩ። ብዙሓት እውን ኣለኹም ትገብርዎ ክንደይ ዓመታት ትገብርዎ ካብ ሰብኩም ንላዕሊ ዝገበርኩም ትፅበዩ ዘለኹም ማለት እዩ። ንዓኻትኩም እውን እግዚኣብሔር ፃማኹም ከርእየኩም እዩ። ኩሉ ቆልዓ ነናቱ ተኣሽሙ ኣለዎ። ኩሉ ግዜ ኣይነብሎም እየ ዝብል ኣይነወዳድሮም። ስለምንታይ ኩሎም ነናቶም ስፔሻል እዮም። ዋላ ማናቱ ኮይኖም ስፔሻል እዮም። ስለዚ ሕቶታት እንድሕር ኣለኩም ንእሽተይ ክብለ ብዛዕባ እዚ ማለት እዩ። እና ርእይቶ እንድሕር ኣለኩም ወይ እቶም ወለዲ እንድሕር የስ ብኡ ኢና ተኣሽሙ ብኡ ትኸዱ ዘለኹም እንድሕር ተለሊኹም ክኸፍተልኩም እየ። We don't have ብዙሕ ግዜ ግን ክኸፍተልኩም እየ እንድሕር ተኣሽሙ ከተብሉ ደሊኹም ማለት እዩ። ከም ዝበልክዎ ፅባሕ ተኣሽሙ፣ by the way ተኣሽሙ እንድሕር ደሊኹም I'm a licensed professional counselor and licensed ተኣሽሙ እየ ማለት እዩ። ላይፍ ኮች እየ፣ ናይ parenting consultation, counseling, coaching ኣገልግሎት እየ ዝህብ ማለት እዩ። እንድሕር ብውልቂ ክትረኽቡኒ ደሊኹም ከዓኒ ወይ ኮንሰልቴሽን ናይ ውልቂ እንድሕር ደሊኹም ኣብ adhanet.com ኢኹም ትኸዱ። ብኡ ኢኹም ቆፀራ ትሕዙ ማለት እዩ። እንድሕር ኣብኡ ተኣሽሙ ቢልኩም እውን ኣብኡ ኣለኩም በቲ ናይ ዋትሳፕ ድዩ ዋላ ኣብ ናይ ፌስቡክ ድዩ ከተብሉ ትኽእሉ ኢኹም። እንድሕር ኣቢኩም ማለት እዩ። ብውልቂ እንድሕር ክትረኽቡኒ ደሊኹም we have group ኣለና። ኣብዚ ከምዚ ክትከይድ ከለኻ ቃልሲ ሳፖርት ግሩፕ የድልየካ እዩ። ሳፖርት ግሩፕ እውን ኣለና። ፓስ 2 ዓመት Our Family Life with Autism ኢልና ከፊትና ኣብኡ ብዙሓት ኣለኹም። ተጠቀሙሉ፣ ሕተቱ። እንድሕር ሓቲትካ እዩ ዝምለስ ዝብለኩም እየ። ስቕ ተልካ ካብ ስቕ ዝመፅእ ለውጢ የለን። እግዚኣብሔር ባዕሉ ኳሕኩሑ ክኸፍተልኩም እየ፣ ሕተቱ ክምልሰልኩም እየ ዝብል። ካብ ስቕ ዝመፅእ ነገር እንድሕር ሓቲትኩም ክምልሰልኩም እዩ ሰብ። ኣብኡ ከይድኩም ስቕ ተልኩም ሰብ ከይብለኒ ገለ ተልኩም ግን ከምኣ ኢላ ዋላ ሓንቲ ለውጢ ትርኢ። ተጠቀሙሉ። ብዙሓት warrior parents ኣለውና። ብዙሓት ኣለዋና ክንደይ ተኣሽሙ ዘበላ ማለት እዩ። ትሬኒንግ ክወስዳ ዝፀንሓ፣ ክዕዘባኒ ዝፀንሓ ጀጋኑ ኣዴታት ኣለዋ፣ ኣቦታት ኣለዉ። ክሕግዙ ኢሎም ደብሉ ማለት እዩ። ስለዚ በይንና ኣይኮናን ዘለና፣ በይንና ኣይኮናን ዘለና። ሓገዝ እንድሕር ደሊና ክንሕገዝ ንኽእል ኢና። ሓላፍነት ወሲድና እቲ ከይብሉኒ ከይብሉን እናቢልና ናብ ደቅና፣ ንደቅና ክንርኢ ኣለና። ናይ ደቅና መፃኢ ክንርኢ ኣለና። ከምኡ ስለ ዝገበርና ኢና ኣነ ንብለን ክንደይ ተኣሽሙ ኢና ሓሊፍና። ግን ናይ ጓልና መጻኢ ኢልና ስለ ብሓንሳብ ዝመጻና እግዚኣብሔር ይመስገን ኣብዚኣ በጺሕና ኣለና። ጉዕዞና እውን ኣይተወድአን ንብል ኣለና። ብጣዕሚ ኣገዳሲ እዩ ብሓደ ክትከውን። ኩሉ ግዜ ኮንሰልቴሽን ክገብር ከለኹ ብሓደ ክትመፁኒ ከለኹም oh my God, I know ናበይ ከም ተኣሽሙ ማለት እዩ። ንምንታይ ክልቲኦም ቶም ኣቦን ኣደን ሓደ ዓይነት ኢንፎርሜሽን እንድሕር ኣቢሎም፣ እንድሕር ተረዲእዎም ኣሎ፣ እንድሕር ትርድኢት ኣሎ፣ I don't know why እቲ ካልእ ክሰርሕ ኣይብልን ማለት እዩ። እንድሕር ነጊርካዮ እቲ መንገዲ እንድሕር ኣርኢኻዮ ማለት እዩ። ስለዚ ከም ዝበልኩ ብውልቂ እንድሕር ክተብሉ እንደሊኹም ኣብ ኣድሓነት.com ቆፀራ ክትብሉ ኢኹም። ካብኡ ዘበለ ግን ኣብ ዓዱ ሳፖርት ግሩፕ ኣለና፣ ግሎባል ኢና ታሽሙ ዘለና። Let us know። ኣብ ኩሉ ሳፖርት ግሩፕ ኣሎ። ዝኾነ ነገራት ንገብሮ፣ ዝኾነ ንጥቀመሉ፣ ዝኾነ ተኣሽሙ ድሕግዙ መሊኦም ኣለዉ። ብሰላምን ቅሳነትን ተኣሽሙ ብዘይ ኣፈላላይን ብዘይ ተኣሽሙን ንብሎ ማለት እዩ። ንደቅና ኢና ንርኢ፣ ደቅና እዮም መጻኢ ኢና። ንደቅና ርኢና ኢና ንጓዓዝ። ካልእ ነገር ዋላ ሓንቲ ደምፃእና የለን ኣብዚ። ደቅና እታ ካመን መምፅኢትና ናትና ዕላማ ደቅና እያ፣ ካልእ የብልናን ዋላ ሓንቲ። ስለዚ ብከምኡ ከተብሉ ትደልዩ ጆይን ግበሩና። The past 2 years፣ 2 ዓመት ከምዚ ጌርና ሓደ ፋሚሊ ኮይንና ኣቢልና ኢና። I hope everybody ሰላምን ቅሳነትን ኣብቲ ጉዕዞኹም። ቀሊል ጉዕዞ ኣይኮነን፣ ግን ኩሉ ግዜ ኣብ እግዚኣብሔር እንድሕር ተወኪልካ፣ እንድሕር ሓቲትካ፣ ሓግዘኒ፣ ድሕግዝ ስደደለይ፣ ካልኦት ድርድኡኒ ከማይ በቲ ከም ናተይ ድኸዱ ዘለዉ ኣብ ላይ እንድሕር ኢልካ ይኽፈት እዩ እቲ መንገዲ፣ ትረኽቦ ኢኻ። ስለዚ ንኩላትኩም ዝብለኩም make sure መጀመርያ ቆልዓ እንድሕር ዘረባ ደይጀመረሎ ወይ ደንጉ እንድሕር ኣሎ ምዕባለ፣ make sure ከይድኩም ነቶም ዶካትር ተዛረብዎ። እቲ ዶክተር ድሓን ፅንሑ እንድሕር ይብለኩም ኣሎ፣ ውሽጥኹም especially ኣዴታት ውሽጥኽን እንድሕር ሕርኽርኽ ይብለክን ኣሎ፣ እንድሕር ይብለክን ኣሎ፣ you have a right። ንዓሳትክን መሰል ኣለክን። ኖ የሕልፈኒ ናብቶም ተኣሽሙ ክትብል። ኣውቲዝም ኣለዎ ኢሎም ወይ ዝኾነ ከልግብሉ ይክእሉን እዮም እንድሕር ዘይብሉ ኮይኑ። እቲ ሓገዝ ኢኻ ኣለኩም። There's no መርፍእን ገለን ከኒናን ገለን ከምዚ የለን። እቲ ሓገዝ ጥራሕ እቲ early intervention ቀልጢፎም ይርከብዎ። ብዙሓት ቆልዑት ደቂ 4 ቆልዓ ደይዛረብ፣ ደቂ 4 ዓመት ደይዛረቡስ ዶክተር ፅንሑ ኢልና። ዶክተር only 15 minutes እዮም ዝርእይዎ። ካብ ዋላ ማማ ባባ ኢሉ ኢሎም፣ ማማ ኢሉ ኢኖ ደቅና ማማ ማማ ባባ ባባ ክብሉ እዮም ዝውዕሉ። ብዙሕ ኣሎ። ስለዚ ኣብዚ ክንትስእ ኣለና። ቀልጢፍና ሓገዝ ክነብል ኣለና። ቀልጢፍና እቲ early intervention ስለ ዝገበርና ኢና ናይ ግሬሲ ተመስገን ኣምላኽ ኣብዚ ኣቢና ኣለና። ስለዚ ቀልጢፍና ብኣጋ ሓገዝ ክንሓትት ኣለና። ፕሊዝ፣ እዚኣ ብጣዕሚ ኣገዳሲት እያ። ኣብ ኣድሓነት.com ኪዱ፣ ኩሉ እቲ ኢንፎርሜሽን ብናፃ ኣለኩም፣ ኩሉ ነገር ብትግርኛ ብእንግሊሽ ኣለኩም። እንድሕር ብፕራይቬት ክትረኽቡኒ ደሊኹም እውን ኣብኡ ክትረኽቡኒ ትኽእሉ ኢኹም። ኢቭን ኣብኡ ቻት ኣሎ ሕጂ፣ ከምዚ ተኣሽሙ እንድሕር ልኩም ሓገዝቲ ብዙሓት ኣለውኒ ሕጂ። በይነየ ዝጓዓዝ ነይረ፣ ሕጂ ግን ኣለውኒ ብዙሓት ሓገዝቲ። ስለዚ ፕሊዝ ንደቅና ክንትስእ ኣለና፣ ንደቅና ክንርኢ ኣለና፣ መፃኢ ናይ ደቅና ክንርኢ ኣለና። ናይ ሕጂ ጥራሕ ኣይነብል፣ ናይ ሕጂ ጥራሕ ኣይንሕሰብ። ሕጂ ንገብሮ እዩ እቲ መፃኢ ዘርእየና ማለት እዩ። ሕጂ ንገብሮ እዩ። ትብሉለይ ኣለኹም፣ ትድውሉለይ I think ኣለኹም ተኣሽሙ። ዝኾነ እንድሕር ከምዚ ርእይቶ እንድሕር ከም ተብሉ ኣለኹም ቁሩብ ክበኩም እየ። ኣብዛ ክገብረልኩም እየ። ብዙሕ ብዙሕ ሕቶ እዩ ዘለካ። የስ፣ ሃይ ሰላም። ኤልሳ ሓፍተይ፣ I'm glad peace ይስማዓክ ኣሎ። የድልየና እዩ ፒስ። ኩሉ ግዜ ናብ ሰላም ዝህበካ ክትከይድ ኣለካ። ብጣዕሚ I'm telling you፣ ንሕና ሲ ግዜ የብልናን ናብ ድራማን ገለን ከነብል። ናብኡ እንድሕር ከድካ ከዓኒ ንደቅኻ ክትሕግዝ ኣይትኽእልን ኢኻ፣ ንነብስኻ እውን ክትሕገዝ ኣይትኽእልን ኢኻ። ብጣዕሚ ኣገዳሲ እዩ ምስ ምንታይ ምስ ዓይነት ሰባት ተብል ኣለኻ? ኣነ ካብ እስራኤል እየ። ወልካም ወልካም። ኣብ እስራኤል ኣለውና ንፉዓት ወለዲ። I'm telling you፣ እስራኤል ዘለኹም፣ I'm like, oh my God፣ እዚ ኩሉ ናታትኩም ናብራ ተኣሽሙ ከለኹም ብጣዕሚ እየ ተኣሽሙ፣ ብጣዕሚ እየ ዝገርመኒ። ኣነ ብጣዕሚ እየ ብኣኻትኩም ኢንስፓየር ዝኾን፣ እስፔሻሊ እቶም ኣቦታት እቲ ትገብርዎ ክትነግሩኒ ከለኹም፣ I'm like, oh my God፣ ሽም ክገልፅ ኣይደልን እየ። ኣብዚ ኣድሓነት እቲ ዝበልክዮ ኩሉ ጌርናዮ፣ ኩሉ ኩሉ። ክንደይ ትርእዩ ዘለኹም ከዓ፣ ክንደይ ለውጢ ትርእዩ ዘለኹም፣ ቢካዝ ትፅዕሩ ስለ ዘለኹም። ኣድሓነት ዝበለቶ ኣይኮነን። ሰሚዑ ዘየስተውዕሎ ኣሎ፣ ሰሚዑ ዘይገብሮ ኣሎ። ብዙሓት ግን ክንደይ ገንዘቡን ተኣሽሙን ክንደይ ከፊሎም እሞ ከዓኒ ከልበትበትበትበት እንዳበሉ ለይትን መዓልትን እንዳሰርሑን ገለ፣ እዚኣቶም እዮም ኢንስፓየር ዝገብሩኒ ንዓይ። እዚኣቶም እዮም ተኸይዱኒ ማለት እዩ። እዚ ስራሕ እዚ ቀሊል ኣይኮነን። Let me tell you፣ ቀሊል ኣይኮነን። My God፣ ቀሊል ኣይኮነን እዚ ስራሕ እዚ። ግን መን እዩ ኢንስፓየር ዝገብረኒ? እቲ ንደቁ ዝቃለስ ዘሎ፣ እስፔሻሊ ኣቦን ኣደን ብሓንሳብ ኮንኩም ከተብሉ ከለኹም ማለት እዩ። መብዛሕትኡ ሰብ፣ by the way፣ ምሳይ ኣይራኸብኒ። በቲ ዝበልክዎ ብዚ ተቢሉ ክንደይ ሰብ፣ ክንደይ ሰብ ደቁ ዘሳግር ዘሎ። መብዛሕትኡ ዝረኽበኒ ኣብዚ ሕጂ ግዜ እዚ እንታይ እዩ? ኣድሕንተይ፣ ኣብዚኣ በፂሕና ኣለና፣ ኩሉ እቲ ዝበልክዮ ጌርና፣ ኣብዚ ካባይ ንላዕሊ ከማነይ ተኣሽም ይኾኑ። ስለዚ ኣጆኹም፣ እስኻትኩም ዝገበርኩሞ ኢኹም ኣብዚ በፂሕኩም ዘለኹም፣ ቀፅልዎ። ኣብ ኣፍሪቃ ዘለዉ፣ ኣብ ኡጋንዳ ዘለኹም፣ ኣብ ኣንጎላ ዘለኹም፣ ኣብ ኩሉ ኣፍሪቃ ዘለኹም፣ ኣብ ኢትዮጵያ፣ ኣብ ኤርትራ ዘለኹም ምሽክኖት፣ ኢቭን ዩቱብ ዘይብሎም፣ ዩቱብ ዘይብሎም ብኢሜይል ገይሮም ሓርኮት ኮት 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 ኢሎም ዝረኽቡኒ፣ ኣብ ሱዳን ዘለኹም ሓርኮት ኮት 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 ኢሎም በጃኹም ነዚኣ ጓል ርኸቡኒ በጃኹም። ኢማጅን፣ ኣብ ወፃኢ ዘለና ኩሉ ነገር ተኣሽሙ ኣለና። ኢማጅን ኣብዚ ዘሎ ህዝቢ፣ እዚ ደኺደኒ ንዓይ፣ እዚ ንዓይ ንቕድሚት ዘብለኒ ማለት እዩ። I'm very inspired by you guys. I'm very humble ብኣኻትኩም። ኣነ ክንደይ ቃልሲ የሕልፍ ኣለኹ ይብል፣ ግን ናታትኩም ቃልሲ ከዓኒ ዝገደደ እዩ። ስለዚ እስኻትኩም ኢንስፓየር ኢኹም ትገብሩኒ፣ ቀፅልዎ ከዓኒ። ብጣዕሚ እየ ኢንስፓየር ትገብሩኒ። ንዓኻትኩም ንክሕግዝ ከዓኒ you will see። ኣድያም፣ ሜክ ሹር ኣብ ኣድሓነት.com ከይድኪ ቆፀራ ሕዚ፣ ኩሉ ነገር ከም ዝበልኮ። Let me see፣ ኣብዚ ክገብረልኩም እየ። This is ኣድሓነት.com። ኣብኡ ኩሉ ነገር ዋላ ተኣሽሙ ክተብሉ ኢኹም፣ ብተኣሽሙ ብውልቂ ድሕር ክትረኽቡኒ ኮንኩም ብኡ ጥራሕ ከም ትረኽቡ ትኽእሉ። የስ፣ ፕሮቦኖ ይገብረ፣ ናይ ነፃ ኣገልግሎት ይገብረ ነቶም ተኣሽሙ ዘብሉ ማለት እዩ። ግን ሊሚትድ ዝኾነ እዩ ዘለኒ። ስራሐይ ስለ ዝኾነ እሱ እዩ ስራሐይ። I wish I could do this for free. I wish። መብዛሕትኡ እውን ፍሪ እየ ዝገብሮ። መዓልቲ ዓመት 2 ዓመት ግሩፕ ክልተ ግዜ ኣብ ወርሒ እንዳገበርና ኩሉ ግዜ ካብ ዝጋበር ኢና ንረኽቦ። ስለዚ ፕሊስ ብሓንሳብ ሕበሩ። Let me give you እዚ እንድሕር ክተብል ደሊኹም ኣብዚ ገብረልኩም እየ። ካብ ፋሚሊና እንድሕር ተኣሽሙ ክተብል ደሊኹም ገይረልኩም ኣለኹ። እዚ ካብ ፋሚሊና መፂኹም ርእይቶ እንድሕር ኣለኩም ይክድና። ቁሩብ ተኣሽሙ ክበኩም እየ። ፅንሑ መምኽሪ። ሰዓት ክንደይ? Okay, I'm good. ካብ ፋሚሊና እንድሕር ርእይቶ ክትብል ደሊኹም፣ እቲ ቃልሲ ናትኩም እንድሕር ክትብል ደሊኹም፣ ከይተረኣኹም ዋላ ኣብዚ ክትብል ትኽእሉ ኢኹም። ኣቲኹም ክትዛረቡ ትኽእሉ ኢኹም። It's real። እቲ ቃልሲ ንብሎ ንሓልፎ ብጣዕሚ ተኣሽሙ እዩ። So imagine ከዓኒ ኣብዚ ስራሕ እዚ ትሰርሕ ክንደይ ተኣሽሙታት ከዓ ይመፀካ፣ right? ሓንቲ ንዓኻትኩም ወለዲ ክብለኩም ዝኽእል፣ ፕሊስ ካብ ድራማን ገለን ኣልግሱ። ክትዕወቱ ትኽእሉ ኢኹም። 110% I can tell you፣ ኣብ ድራማን ገለን ድሕሪ ኣተው ክትዕወቱ ኣይትኽእሉ ኢኹም። ሽንኮለለለለለለለ ኢኹም ትብሉ እምበረ ክትዕወቱ ኣይትኽእሉን ኢኹም። ካብ ድራማን ገለን ካብዝን ገለን ኣልግሱ። ካብ ከምኡታት ሰባት ንልግስ። ስለምንታይ ድራማ ናብ ሓደ ኣየብለካን ኣየዕውተካን፣ ጥራሕ ኣብኣ ኮንካ ኢኻ ሽንኮለለለን ትብል። ኣብ ድራማን ገለን ኣቲና ኣይኮናን ከምዚ ጌርና ንጓልና ሓጊዝና። ክንደይ መስዋእቲ ከፊልና፣ ክንደይ ተኣሽሙ ኢና። ስለዚ ብዙሕ ነገር እዩ። ቀልጢፍኩም ነቶም ቆልዑ ክተብልዎም ከዓኒ ፕሊስ ናይ ካልእን ገለን ኣቢልካ ነቲ ቆልዓ ክትርኢ ኣለካ። ንፅባሕ ንግሆ እሱ እዩ ተኣሽምኻ። ሕጂ ናይ ፅባሕ ንግሆ ሕጂ ክትሓስብ ኣለካ። ስለዚ I'm proud of you ንኩላትኩም፣ እቶም ተኣሽሙ ትገብሩ ኣለኹም ማለት እዩ፣ ትቃለሱ ዘለኹም ንደቅኹም ብሓባር ኮንኩም and continue ቃልሲ ንቃለሶ። Let's fight the good fight ብሓንሳብ ኮይና። መብርሂት ኣብ እስራኤል እንድሕር ኣለኺ ብዋትሳፕ ኣብለይ ክሰደልክ ክእል እየ ኢንፎርሜሽን። ብዙሓት ካብ እስራኤል፣ ብዙሓት ካብ ኩሉ ዓለም እየ ዝረኽበኩም። ኦልሬዲ ኣለኹም ካብ ኩሉ ዓለም እየ ዝረኽበኩም። So somehow ሓገዝ ክትረኽቡ ትኽእሉ ኢኹም። ኣብ እስራኤል ኣለውና ብዙሓት ጀጋኑ ወለዲ ኣለውና። ነንበይንኹም ኣብ ኩሉ ዓዲ ስለ ዘለኹም ግን የራኽበኩም እየ እቶም ኣብኡ ዘለኹም። ብዙሓት ንፉዓት ጀጋኑ ወለዲ ኣለውና። ምሽኩናት ለይትን መዓልትን እንዳሰርሑ እንዳበሉ እንዳተበሉ። Anyway ክገድፈኩም እየ። እንድሕር ርእይቶታት ዘይብልኩም ፅባሕ ንግሆ እቶም ወለዲ ዘለኹም ኣብ ግሩፕ የራኽበና። ብዛዕባ ሰልፍ ኬር ክንዛረብ ኢና። ኩሉ እዚ ቃልሲ ንደቅና ንጎይ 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 ኩሉ ግዜ ኢና ንጎይ። ንነብስና ኸ እንታይ ክንገብር ኣለና? እቲ ቃልሲ እቲ ጉድ ፋይት ንብሎ ዘለና ክንቃለሶ ክንብሎ ክንስዕሮ ክንዕወት ሲ እንታይ ክንገብር ኣለና? ኣብ ታሽሙ ብዙሕ እዩ ዝመፀካ። ንስኻትኩም ትፈልጡ ኢኹም ኦልሬዲ ብዙሕ እዩ ዝመፀኒ ንዓይ። ከመይ ገይረ ነዚ ይብድሆ? ከመይ ገይረ ይብድሆ? እንታይ ዓይነት ሰልፍ ኬር የድልየና ንክንቅፅል ምእንቲ? ንክንቅፅል ምእንቲ እንታይ ዓይነት ሰልፍ ኬር የድልየና? ምስ ካልኦት ወለዲ ኮይነ ፅባሕ ክንዛረብ ኢና ብዛዕባ እዚ። Like I said ኣብቲ ግሩፕ እተው ኣብ ፋሚሊ ላይፍ ኦቲዝም ኣለና፣ ኣብኡ እውን ከብሎ እየ። We also have Grace. ስለዚ please take care of yourself። መጀመርያ ነብስና take care ክንገብር ኣይከልና። ሓበሻ by the way ካባይ ኣቢልካ እዚ ኣይንመሃሮን ኢና። That's why ሰልፊሽ እዩ ኮይኑ ዝስማዓና፣ right? ሰልፊሽ ከምዚ ንነብስኻ ጥራሕ ተኣሽሙ፣ because ከም ሕብረተሰብ ናይ ሓባር ጥራሕ ኢና ንብል፣ which is ፅቡቅ ነገር እዩ። Which is ፅቡቅ ነገር እዩ። ኣብዚ ክገብረልኩም እየ ነቲ ናይ ግሩፕ ትብሉ ዘለኹም ኣብ ፋሚሊ ላይፍ ጆይን ጥራሕ በልኡ። ፕሊስ ኣንሰር ግበርዎ፣ እቲ ሕቶታት ኣንሰር ግበርዎ። እንድሕር ስፔሻል ኒድ ዘይብልኩም ዘሎ ፕሊስ ኣብኡ ኣይትእተውና፣ ፕሊስ ኣብኡ ኣይትእተው። ስፔሻል ኒድስ ቆልዑ ዘይብልኩም ገይረልኩም ኣለኹ ኣብዚ። Look ናለኩም እዚ ኣብዚ ገይረልኩም ኣለኹ። ስፔሻል ኒድስ ቆልዑት ድደንጎዮ ቆልዑት ዘበሉ እንድሕር ዘይብልኩም ኣብኡ ኣይትእተውና። ስለምንታይ እዚኣ ናይ ቆልዑ ጥራሕ፣ ናይ ቆልዑ ጥራሕ ከመይ ጌርና ክንዕብዮም ከመይ ጌርና ተኣሽሙ ሰፖርት ግሩፕ ከምኡ እየ። ናይ ካልእ የብልናን። ስለዚ ኣይትእተውና ኣብኡ፣ ናይ ካልእ ነገር የለን። ብዙሕ ካልእ ግሩፓት ኣሎ። ኣብ ዋትሳፕ ግሩፕ የብልናን ኤኒሞር፣ ናብ ካልእ ሰጊርና ኢና፣ ናብ ቴሌግራም ሰጊርና። ኣብኡ እንታይ እዩ ዝገብር? ነቶም ምሳይ ዝተራኸቡ ተኣሽሙ ዘበሉ ኣብኡ የእትዎ። ስለምንታይ we wanna make sure መን እዩ ዝኣቱ ዘሎ፣ ንምንታይ እዩ፣ ንደቁ ድዩ ንተኣሽሙ ድዩ ዘብሎም ማለት እዩ። ስለዚ we have ዝተፈላለዩ ግሩፓት እዩ ዘለና። ካልእ እውን ብዙሓት ኣለዉ ክሕግዙ ድደልዩ፣ ክሕግዙ ድደልዩ ከብሉ ዝደልዩ ብዙሓት ኣለዉ። ኣነ ከዓ ነዚኣቶም ይዕዘቦም እየ የብሎም እየ ማለት እዩ። ብዙሕ ግዜ ብዛዕባ ያደኖ ትፈልጡ ዲኹም ኣይትፈልጡን፣ ግን ሊደርሽፕ እንተኣሽሙን ኣነ ምሳኺ ክሕግዝ እንተኣሽሙ ቫለንቴሪ ክገብር ዝብለኒ ሰብ ብዙሕ እዩ። ግን እቲ ናቱ ሞቲቭ ከመይ ምዃኑ ኩሉ ግዜ ከብል ኣለኒ ማለት እዩ። ንምንታይ ካባይ ተዓዘቡ። ኩሉ ግዜ እንታይ ይብል? ካባይ ተዓዘቡ። Almost ምስ ሓበሻ ካብ ደብል ኣብ ፌስቡክ ካብ ዝመፅእ 3 ዓመት፣ 3 ዓመትን ገለ ገይረ ማለት እዩ። ክንደይ ኣድሓነት ኣድሓነት ዘይበለ፣ everywhere ኣብ ኩሉ ዓለም ኣድሓነት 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 ዘይበለ፣ ብኡ ግን ኣይሰክርን እየ ኣነ። ኣድሓነት ኣድሓነት ኢልኒ፣ ኦኬ፣ ብኡ ኣይሰክርን እየ። Why? Because ኣገልግሎተይ ንእግዚኣብሔር ነቶም ቆልዑት እምበር ሰብ ክብለንን ከብለንን ኣይኮነን። ሰብ እውን ይብለካ፣ "እስኺ ከምዚ ጌርክና፣ እስኺ ከምዚ፣ ዋ፣ ኣድሓነት ኣድሓነት።" ፅባሕ ከዓ እስኻ ደሰይ ሓደ ሰብ ከዓ መልሹ ድሕሪት እዩ ዘብለካ። ስለዚ እዚ ንዝኾነ ሰብ ምሳይ ክሰርሕ ዝብለኒ ናይ ምሕጋዝን ገለ እንደይኮነ፣ ከመይ ገይሩ እዩ ሰብ ሽሙ ናቱ ኣድሓነት ኣድሓነት ኢልዎ ላዕሊ ድዩ ዝስቀል፣ ብኡ ዝሰክር እየ ዘብል ማለት እዩ። ይዕዘብ እየ። ስለዚ the same thing ንኣሕዋተይ እንታይ ይብሎም? ኣነ ዓባይ፣ ኣርባዕተ ኢና፣ ኣነ ዓባይ ገንዘብ ዝቕይሮ ሰብን ሆሆ ኢልዎ ሰብ ዝቕይሮ ሰብን ክኣምኖ ይክእልኒ። ብኸምኡ እየ ዝዕዘብ ኣነ። ኣድሓነት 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 ኢልኒ እንድሕር ቅይር ደብል ኮይነ፣ no። ገንዘብ ረኺባ ከዓ እታ ኣሽመይ እንድሕር ቅይር ትብል ኮይና፣ no። ስለዚ ምሳይ እንድሕር ቫለንቲር ጌርኩም ዲኹም ክተብል እንድሕር ደሊኹም፣ that's እሱ እየ ድዕዘብ ኣነ። ናይ ሰብ ደበለን ገለን ናይ ፍልጠትን ገለን ኣይኮነን ማለት እዩ። ስለዚ ፕሊዝ፣ ብዙሓት ወለዲ ኣለዋ፣ ብዙሓት ኣሽሙ ኣለዉ። ሰዓት 11 እዩ ፅባሕ፣ ሰዓት 11 tomorrow። ኣብቲ ተኣሽሙ ገይረዮ ኣለኹ፣ ኣብቲ ግሩፕ ገይረዮ ኣለኹ። ሰዓት 10 ብኣና ማለት እዩ። ሰዓት ክንደይ እዩ ብኣኻትኩም? I think ኣብ ዩሮፕ ዘለኹም ሰዓት 4፣ ሓግዛኒ፣ ሓግዙኒ። ሰዓት 4 ብኣኻትኩም and ሰዓት 5 UK 4 and yeah, UK 4 and then European Union ከዓኒ 5 ማለት እዩ ብኣኻትኩም። So ብሓንሳብ ከነብል ኢና፣ ብሓንሳብ ከነብል ኢና ማለት እዩ። ዝበለፀ ኣብ ኣድሓነት ዳት ካም ተኸድኩም እዩ። ቴሌፎነይ ኣብኡ ኣሎ፣ ኩሉ ነገር በቴሌፎን ክበኩም ይኽእል እየ። በቴሌፎነይ እንድሕር ደዊልኩም እንታይ ክብለኩም? ብዚ ስለ ዝኾንኩ ኩሉ ግዜ እንታይ ክብለኩም? ናብኡ ኪዱ እዩ ክብለኩም። That's fine. እዚ ቴሌፎነይ ግን፣ yeah, it will be 4 o'clock ብ UK ማለት እዩ, I think. ዓመት፣ እዚኣ ዓመት ጌርና። By the way, I don't know ፈሊጥኩም እንድሕር ኣለኹም፣ but ዓመት ኢና ጌርና እታ ግሩፕ ናይ ዙም ማለት እዩ። Here's the telephone ትብሉ ዘለኹም። ናይ ዙም ዓመት ጌርና፣ ጁን ትዝክርዎ ተኾንኩም ዓመት ኢና ጌርና። And ብነፃ እዩ ነይሩ። በዓል ቤተይን ኣነን ተኣሽሙ ብነፃ፣ 30 ቅርሺ ነቲ ናይ ዙምን ገለን ኣቢልኩም ማለት እዩ። እቶም ዝኣተው ግን ብዙሓት ዋላ ዘየበሉ ይኣትውና ነይሮም ማለት እዩ። Especially ሓደ ሓደ ግዜ ብዙሕ ሕቶታት ክብል ከሎ። ስለዚ እግዚኣብሔር ይመስገን ብዙሕ ብዙሕ ኣሳሊጥና፣ ብዙሕ ተሓጋጊዝና ማለት እዩ። ሕጂ እውን ብዝበለፀ ብዘበለ ብሓንሳብ እንዳኾንና። Now you guys are gonna wake up. ክትስኡ ኢኹም ሕጂ። Now ክትስኡ ኢኹም ሕጂ። ብሓንሳብ ኮይና ከዓ እንዳመፃና ኣብ መኣዲ ኮይና ብሓንሳብ ሕጂ ከዓ ክነብል ኢና ማለት እዩ። 2 ዓመት 3 ዓመት ነድሓነት እንድሕር ኣቢልኩም፣ እቲ ዝተምሃርናዮ ከዓ ሕጂ ብሓንሳብ ኮይና ክንብሎ ኢና ማለት እዩ። ካባኻትኩም ብዙሕ እየ ዝምሃር፣ ብዙሕ እየ ኢንስፓየር ዝብል። ስለዚ anyway ክገድፈኩም እየ። ሰላም ቅነ። ፅባሕ መፂእኹም እቶም ኣለኹም ተበልኩም ኣብኡ ክንመፅእ ኣብቲ ፓነል ክንከውን ትብሉ ከዓኒ let us know። ቆቁሩብ ተኣሽሙ ከመይ ጌርና ነብስና ክንሕግዝ ኣለና ከም ሰብኣይን ሰበይትን፣ እታ ሰበይቲ ኸ እንታይ ድሌት ኣለዋ፣ እቲ ሰብኣይ ከ እንታይ ድሌት ኣለዎ፣ ከመይ ጌርና ነዚ ቃልሲ ሲ ከመይ ጌርና ብሓንሳብ ኮይና ክንስዕሮ ነብለሉ መንገዲ። ካብ ብዙሓት ኣዴታት ክመሃር እየ። ንሕና እውን ናታትኩም ከዓ ክነካፍለኩም ኢና። That's እሱ እቲ ስፖርት ነናትና እንዳተበልና ማለት እዩ። እቲ ሓደ ዘይፈለጦ እቲ ሓደ የብሎ ከምዚ ጌርና ማለት እዩ። ንምንታይ ብዙሓት ኣለዉ ቅድሜና እዚ ቃልሲ ዝጀመርዎ፣ ቅድሜና ስቲል ዝኸዱ ማለት እዩ። ክንደይ ተመክሮታት ዘለዎም ካብኣቶም ክንመሃር ንኽእል ኢና። ንሕና ከዓ እቲ ናትና ከዓ ነብሎም ማለት እዩ። ስለዚ keep up the good fight። ክብሪ ንኣምላኽ። Yes፣ ክብሪ ንኣምላኽ ኩሉ ግዜ፣ ክብሪ ንኣምላኽ ኩሉ ግዜ። Thank you። ክብሪ ንኣምላኽ ኩሉ ግዜ። ንምንታይ? እግዚኣብሔር እዩ ኩሉ ግዜ ፈፃሚ። እግዚኣብሔር እዩ ኩሉ ግዜ ፈፃሚ። Let's not forget እዚ፣ let's not forget እዚ፣ ኣይንረስዓዮ። እግዚኣብሔር እዩ ኩሉ ግዜ ፈፃሚ። Not ኣድሓነት, not ዶክተር, not nothing, not protocol, not nothing. እግዚኣብሔር እዩ ኩሉ ግዜ ፈጻሚ። ንሱ እዩ ዘሳግረና። Well, ክገድፈኩም እየ። I leave you in peace. ጽባሕ ብዛዕባ self care bring you know ክትምህሩኒ ንዓይ ምፁ። ኣነ ንምለን ከዓ ናትና ከዓ ነግረኩም ኢና እንታይ ንገብር ነርና፣ ሕጂ ከ እንታይ ንገብር ኣለና፣ ኣብቲ sanity ክብለና ማለት እዩ። Thank you. Thank you so much. Thank you. God bless you too ንኩልኩም። Keep up the good fight. It's not easy, but ብሓንሳብ ኮንካ እናተሓጋገዝካ እቲ ጾር የብለልካ ማለት እዩ። ተተንፍስ ኣብ ግሩፕ ኮንካ። Imagine ክንደይ ተንፊስና ኣለና ኣብቲ ግሩፕ ኣቲና። Imagine. That's what you need to ኣብኡ ኢና ከነተኩር ዘለና፣ not ኣብ ካልእ እንተኣሽሙ። Okay? Anyway, ኣብዝሐልኩም ኣለኹ። I hope ሼር ግበርዎ፣ ካልኦት ከዓ ክብልዎ ማለት እዩ። ብሼር ምግባር ኢና ኩሉ ነገር ሰብ ዘብል። እስኻ እንድሕር ተጠቂምካሉ ካልእ ከዓ ክጥቀመሉ ከም ዝኽእል ክንኣምን ኣለና። ሼር ከዓ ንግበር ፕሊዝ። ኣይንሕፈር ኣይነብል፣ ሼር ንግበር። ሼር ገርና እዩ ሰብ እቲ ኣፍልጦ ብሼር ምግባር እዩ ዝብል። ስለዚ ኣብዚ ሓግዙኒ። That's the only thing ሓግዙኒ ዝብለኩም። እቲ ኣፍልጦ እቲ ህዝብና እቲ ሕብረተሰብና እንድሕር ፈሊጡ ንዓና ከዓ ይቐለልና፣ ይቐለልና ማለት እዩ። እቲ ጉዕዞ ይቐለልና እቲ ህዝብና እንድሕር ኣቢሉ። Alright, ክገድፈኩም እየ። ሰላም መዓልቲ። ባይ ባይ።